ዘይፈረሰት እኳ ሓንቲ ህንጻ ካብ ኣምላኽ ኣብ ኢድ ዘይተገብረት ናይ ዘለኣለም ቤት ኣብ ሰማይ ከም ዘላትና ንፈልጥ ኢና። ምንም እኳ ልቡሳት እንተኾንና፣ ዕሩቓት ኮይንና ከይንርከብ፣ እታ ሰማያዊት ቤትና ክንለብስ እናናፈቕና ኣብዚ ንዳፋነቕ ኣለና። ንሕና ኣብዚ ድኳን እዚ ከሎናስ፣ እቲ መዋቲ ብህይወት ምእንቲ ክውሓጥ ኣብ ልዕሊኡ ክንለብስ እምበር ክንልጠቕ ስለ ዘይፈቱ ከቢዱና ነስቆርቁር ኣለና። ግናኸ እቲ እዚ ዘዳለወልና ዕርቡን መንፈስ ዝሃበና ኣምላኽ እዩ። ስለዚ ኩሉ ሳዕ እምንቶ ኣላትና። ብእምነት እምበር ብምርኣይ ኣይኮናን እንመላለስ ዘሎና እሞ፣ ኣብ ስጋ ሰፊርና ከሎናስ ካብ ጎይታ ርሑቓት ከም ዝኾንና ንፈልጥ ኢና። ግናኸ እምንቶ ኣላትና፣ ካብ ስጋ ግዒዝና ምስ ጎይታ ክንነብር እውን ባህጊ ኣላትና። ነፍሲ ወከፍ ነቲ ስግኡ ከሎ ዝገብሮ ሰናይ ኮነ ወይስ እከይ ምእንቲ ክቕበሎ፣ ኩላትና ኣብ ቅድሚ እምበር ኣብ ፍርዲ ክርስቶስ ብግዲ ክንገሃድ ኢና። ስለዚ ኣብ ስፍራና እንተ ኣሊናስ ወይስ ወጺናስ ንሱ ክንሕጉሶ ንጽዕር ኣሎና ኢሉ። ሃሌሉያ። እዛ ምድራዊት ናይ ድኳን ቤትና፣ እዛ ምድራዊት ናይ ድኳን ቤትና፣ ሎማዓንቲ ኣሕዋተይ ክንርድኦ ደልየ ዘለኹሲ፣ ንሕናስ ሓደ ዕላማ ኣለና፣ ንሰርሓሉ ዘለና ዕላማ፣ ሸቶ ኣለና፣ ክንሃርሞ ደሊና ዘለና ዕላማ ኣለና። ሃሌሉያ። ንሱ ድማ ምስ ጎይታና፣ ኣብ ጎይታና ዘለዎ ቦታ ተራኺብና ኣብኡ ኮይንና ምስኡ ክንነብር እዩ። ሃሌሉያ። ሓቀይ ምሽ? ሃሌሉያ። ሕጂ ድማ ንሕና ኣብዚ ምድሪ ንነብሮ ዘለና ንየማን ንጸጋም ከይንብል ትኽ ኢልና ክንከይድ፣ ናቲ ዕላማና ክንጥምት እግዚኣብሔር ክረድኣና ክንጽሊ ኢና። ሃሌሉያ። እዚ ምድራዊ ቤትና ሓሓደ ግዜ ይደድክመና እዩ፣ ሓሓደ ግዜ ይብርትዓና እዩ። ስጋና ይብስብስ ኣብ መሬት ከሎ። እግዚኣብሔር ግና፣ ንሕና ግና፣ እግዚኣብሔር ግና ዝደልየና ኣብ ቤቱ ክንከውን ነቲ ዕላማና ክንጥምት እዩ። ስለዚ ዕላማ ዘለና ሰባት ኮይንና ክንመላለስ እግዚኣብሔር ክረድኣና ክንጽሊ ኢና። ሃሌሉያ። እግዚኣብሔር ንዕላማና ክንጎይ፣ እግዚኣብሔር ዕላማና ንቕድሚት ከጉየና እግዚኣብሔር ኣቦ ዕላማና እግዚኣብሔር ኤክሰርሳይስና ኣብ መሬት ከለና ክንሰርሕ፣ እግዚኣብሔር ሆምወርክና ኣብ መሬት ከለና ክንሰርሕ እግዚኣብሔር ኣቦ ከምቲ ብግዜ ንእስነትካ ንእግዚኣብሔር ኣምላኽካ ዘክሮ ዝብል እቲ ጽሑፍ፣ እግዚኣብሔር ኣምላኽና ብግዜ ንእስነትና ኣመስጊንና ኣገልጊልና ክንሓልፍ እግዚኣብሔር ንልምነካ ኣለና መንፈስ ቅዱስ። ሃሌሉያ። ስፍራና ኣብ ሰማይ እዩ እግዚኣብሔር። ስፍራና ኣብ ምድሪ ኣይኮነን። ስፍራና ኣብ ሰማይ እዩ። ነዚ ፈሊጥና ክንመላለስ ጎይታ ርድኣና። እግዚኣብሔር ኣቦ፣ ነዚ ፈሊጥና ክንመላለስ ርድኣና። ኣታ ልዑል ኣምላኽ ርድኣና መንፈስ ቅዱስ። ሃሌሉያ። መንፈስ ቅዱስ ንደልየካ ኣሎና ኣብ ህይወትና። እግዚኣብሔር እስኻ ተመላለስ ኣብ ህይወትና። ኣሕዋተይ፣ ንትምህርቲ ኸማነይ ክምረቕ ኢልካ ተጽንዕ፣ ብዙሕ ነገራት ትገብር። ንእግዚኣብሔር ኣምላኽ ነቲ ዓቢ መቕደሱ፣ ነቲ ናቱ ላይክ ርስቲ ክብሪ ክትወርሱ ኢኹም እንዳተባሃልናስ ከመይ ዘይንሰርሓሉ? እግዚኣብሔር ሓይሊ ሃበና ንበሎ ኣሕዋተይ። ሃሌሉያ። እግዚኣብሔር ሓይልኻ ሃበና። መንፈስ ቅዱስ ሓይልኻ ሃበና። እግዚኣብሔር ኣቦ ንኣሽቱ ኢና እሞ እግዚኣብሔር ብርታዔኻ ንደሊ ኣሎና። እግዚኣብሔር ንየማን ንጸጋም ከይንብል መርከብና ንፋስ ከይኣትዋ እግዚኣብሔር ኣቦ ቀጥ ኢላ ክትከይድ እግዚኣብሔር ናትካ ህልውና ንደሊ ኣለና ብህይወትና። ኣቦ ናተይ ናትካ ህልውና ንደሊ ኣለና። እግዚኣብሔር ኣቦ ሰማያትካ እግዚኣብሔር ኣቦ ክኽፈቱልና እግዚኣብሔር ናባኻ ክንጥምት እግዚኣብሔር ንደሊ ኣለና። ኦ እግዚኣብሔር ናባኻ ንጠብቕ ኣለና። ኣታ ልዑል ኣምላኽ ንዓኻ ንደሊ ኣለና። እስኻ ጥራይ ተረአ ኣብ ህይወትና ኣታ ልዑል መንፈስ። እስኻ እሙን ኣምላኽ ኢኻ እሞ ተመስገን። ሃሌሉያ ተመስገን። ኣቦ ናተይ ንዓኻ ንደሊ ኣለና። ሃሌሉያ። ሃሌሉያ ንዓኻ ንደሊ ኣለና ኣታ ልዑል ኣምላኽ። እስራኤላውያን እኮ ተሪፎም እዮም፣ ኣብ መንገዲ ተሪፎም እዮም። ኣብ መንገዲ ተሪፎም እዮም፣ ምኽንያቱ ዕላማኦም ስለ ዘይፈለጡ ጉሪምሪም ስለ ዝበሉ፣ ራይት? ንሕና ግን ከምኡ ኣይንብልን ኢና። ንሕና ንሰርሖ ንጥምቶ ኣለና። ንሰርሖ ዘለና ምድሪ ንከንቱ ኣይኮነን። ንኸንቱ ኣይኮነን ንሰርሖ ዘለና ኣብዚ ምድሪ፣ ንመላለሶ ዘለና፣ ነገልግሎ ዘለና እግዚኣብሔር ንኸንቱ ኣይኮነን። ስለዚ እዚ ክርድኣና ውሽጥና እግዚኣብሔር ርድኣና። ከንቱ ከም ዘይኮነ ኣካይዳና፣ ከንቱ ከም ዘይኮነ ምምጻእና እግዚኣብሔር ርድኣና እግዚኣብሔር። እግዚኣብሔር ብዙሓት ሰባት ይብሉና እዮም፣ እንታይ ኢኻ እስኻ ብንእሽተኻ፣ እንታይ ኢኻ እስኻ ብንእሽተኻ ዝብል ኣሎ። እግዚኣብሔር ኖ፣ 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 ንሕና ንኸምኡ ኣይኮናን እግዚኣብሔር። ንሕና ንዓኻ ዝተፈለና ሕሩይ ወለዶ ኢና እግዚኣብሔር። ሃሌሉያ። እዚ ክርድኣና ኣለዎ ኣሕዋተይ፣ እዚ ክርድኣና ኣለዎ። ንሕና ንእግዚኣብሔር ዝተፈለና ሕሩይ ወለዶ ኢና። ሃሌሉያ። ኦ መንፈስ ቅዱስ፣ እግዚኣብሔር ኣቦ ዕላማና ኣፍልጠና። መንፈስ ቅዱስ ዕላማና ኣፍልጠና። እታ ልዑል ኣምላኽ ዕላማና ኣፍልጠና። ንጎዮ ነገር እግዚኣብሔር ኣቦ እስኻ ትፈልጦ ኢኻ እግዚኣብሔር ኣቦ። ንከንቱ ከይከውን ግን እግዚኣብሔር ርድኣና። እግዚኣብሔር ህልውናኻ ንደሊ ኣለና እግዚኣብሔር ኣቦ። ኢድካ ንደሊ ኣለና ኣብ ህይወትና እግዚኣብሔር። እጅ፣ ሃሌሉያ፣ እጅ ኢየሱስ እየ። ሃሌሉያ። መንፈስ ቅዱስ ንዓኻ ንደሊ ኣሎና። እጅህ የኔ ወዳጅ፣ እጅህ፣ እጅህ፣ እጅህ የኔ ወዳጅ፣ እጅህ ፍቅርህ፣ ፍቅርህ የኔ ወዳጅ፣ እጅህ ሙላን ተቆጣጠረ፣ ኤላ ህይወት አይኖረ፣ ሙላን ተቆጣጠረ፣ ሌላ ህይወት አይኖረ፣ ሙላን ተቆጣጠረ፣ ሌላ ህይወት አይኖረ፣ ሙላን ተቆጣጠረ፣ ሌላ ህይወት ኣይኖረን። ዕላማ ኣለኒ እግዚኣብሔር ኣቦ፣ እስኻ ጥራይ ተቆጻጸረኒ እግዚኣብሔር ኣቦ፣ ህይወተይ እስኻ ምልኣዮ። ሃሌሉያ። ኦ፣ ሙላይን ተቆጣጠረ፣ ሌላ ህይወት ኣይኖረን። ኦ፣ ሌላ ህይወት ኣይኖረን። ሙላይን ተቆጣጠረ፣ ሌላ ህይወት ኣይኖረን። ጠልቄ መሄድ እፈልጋለሁ፣ የኔ እርካታ ያንተ ክብር ነው። ላይ ላዩን መሄድ ይቅረብኝና፣ ይስጠም ህይወቴ በህልውና፣ ይስጠም ህይወቴ በህልውና። ላይ ላዩን መሄድ። ሃሌሉያ። ሙላን ተቆጣጠረኝ፣ ሌላ ህይወት አይኖረኝ። ሙላን ተቆጣጠረኝ፣ ሌላ ህይወት አይኖረኝ። ሙላን ተቆጣጠረኝ፣ ሌላ ህይወት አይኖረኝ። ሙላን ተቆጣጠረኝ፣ ሌላ ህይወት ኣይኖረኝ። እግዚኣብሔር እስኻ መንፈስካን ምልኣኒ። እግዚኣብሔር ንኣገልግሎትካ ክነቅሕ እግዚኣብሔር መንፈስካ ይምልኣኒ። እግዚኣብሔር ዕላማይ ክፈልጥ መንፈስካ ይምልኣኒ። እግዚኣብሔር ኣካይዳይ ክጥጥሕ እግዚኣብሔር ኣቦ መንፈስካ ይምልኣና። ሃሌሉያ። መንፈስካ ዓብዪ እሞ እግዚኣብሔር ኣቦ ይምልኣኒ። እግዚኣብሔር ይምልኣና። ኣሕዋተይ ይምልኣኒ ኢልኩም ጸልዩ። ሃሌሉያ። ይምልኣና መንፈስካ እግዚኣብሔር። መንፈስካ ጥራይ ይፍሰስ እግዚኣብሔር። ይፍሰስ ኣብ መንጎና መንፈስካ እግዚኣብሔር። ይፍሰስ ኣብ መንእሰያትካ እግዚኣብሔር። ይፍሰስ፣ ይፍሰስ ኣብ ልዕሌና እግዚኣብሔር። መንፈስካ ይምልኣና። ሃሌሉያ። ሃሌሉያ። መንፈስካ ይምልኣና ተልዑል ኣምላኽ። ኦ፣ ላማያዛ። መንፈስካ ይገለጽ ኣታ ልዑል ኣምላኽ። ይገለጽ መንፈስካ፣ ይገለጽ መንፈስካ። ሙላን ተቆጣጠረ፣ ሌላ ህይወት አይኖረኝ። ሙላን ተቆጣጠረኝ፣ ሌላ ህይወት አይኖረኝ። ሙላን ተቆጣጠረኝ፣ ሌላ ህይወት አይኖረኝ። ሙላን ተቆጣጠረኝ፣ ሌላ ህይወት አይኖረኝ። ሃሌሉያ፣ ሃሌሉያ። መንፈስ ቅዱስ እግዚኣብሔር ኣቦ ተረዲእና ስለ ዝኾነ እግዚኣብሔር ንባርኸካ ኣለና። እግዚኣብሔር ኣቦ፣ እዚ ምድሪ፣ እዚ ናይ ምድሪ ህይወትና እግዚኣብሔር ሓላፊ ምዃኑ ስለ ዘረዳእካና ንባርኸካ ኣለና። ኣብዛ ዓለም እዚኣ ክራይ ገዛ እግዚኣብሔር ንግዜያዊ ስለ ዘለና እግዚኣብሔር ኣቦ ስለ ዘረዳእካና ንባርኸካ ኣለና። እግዚኣብሔር ኣቦ፣ ንእስነትና እግዚኣብሔር ንዓኻ ሂብና ክንነብር ስለ ዝኾንና እግዚኣብሔር ኣቦ ንባርኸካ ኣለና። እግዚኣብሔር ንፋስ ይንፈስ፣ ዝናብ ይዝነብ፣ እግዚኣብሔር ቤትካ ግን ጸኒዓ ስለ ትነብር፣ ህይወትና ግን እግዚኣብሔር ኣቦ ከምቲ እስኻ ዝበልካና እግዚኣብሔር እስኹም ቤት ኣምላኽ፣ ቤት መቕደስ ኣምላኽ ምዃንኩም ዶ ኣይትፈልጡን ኢኹም? ኣምላኽ ድማ ኣባኹም ከም ዝሓደረ ዶ ኣይትፈልጡን ኢኹም ዝበልካና እግዚኣብሔር፣ እግዚኣብሔር ኣቦ ቤትና ኣባኻ ተሰሪታ ምዃና ስለ ዝፈለጥና እግዚኣብሔር ንባርኸካ ኣለና። እግዚኣብሔር ኣቦ ልብና ብመንፈስካ ስለ ተመልአ እግዚኣብሔር ንባርኸካ ኣለና። ኣቦ እስኻ ልዑል ኣምላኽ ኢኻ እሞ ተመስገን። መንፈስ ቅዱስ ልብና እስኻ ስለ ዘነቓቓሕካ ንባርኸካ ኣለና። እግዚኣብሔር ኣቦ ኩሉ ምሸትና ዘበለ እግዚኣብሔር ኣቦ ናይ ኣገልግሎት ግዜና ናይ ቃል ግዜና እግዚኣብሔር ኣቦ ክትባርኾ ንልምነካ ኣለና። እግዚኣብሔር ኣቦ ነቶም ዝመፁ ዘለዉ ኣሕዋትና እግዚኣብሔር ኣእጋሮም ኣቀላጢፍካ እግዚኣብሔር ኣቦ ኢድካ በረኸትካ ክቕበሉ ክትረድኦም እግዚኣብሔር እልምነካ ኣለኹ። መንፈስ ቅዱስ ነቶም ኣብዚ ዘለና ድማ ልብና ከተነቃቅሕ እግዚኣብሔር ኣቦ ልብና ብመንፈስካ ክመልእ ሓሰር ዘበለ ክነድድ እግዚኣብሔር ናትካ ነገር ግን ተኾሊዑ ክወፅእ እግዚኣብሔር ሎምሸት ንደልየካ ኣለና። እግዚኣብሔር ኣቦ ኩሉ ነገርና እስኻ ተረከብ። እግዚኣብሔር ኣቦ ነገርና ዘበለ ኩሉ ነገር ንዓኻ ነረክበካ ኣለና። ስለ ኩሉ ዝጸለናዮ እወን ኣሜንን ስለ ዝኾነ ንባርኸካ ኣለና። ተመስገን ተመስገን ንብለካ ኣለና። እታ ልዑል ኣምላኽ ንባርኸካ ኣለና። እግዚኣብሔር ተመስገን። ሕጂ ድማ ብመዝሙር ጌርና እግዚኣብሔር ክንባርኸካ ኢና። ኣሜን። ኢየሱስ ክርስቶስ ጎይታ እዩ። ስም እግዚኣብሔር ዝተባረኸ ይኹን። ነዚ ጎይታ እዚ ክብሪ ክንህቦ ኢና። ሃሌሉያ። እቲ ዘመስግነኒስ የኽብረኒ ኢሉ። ሃሌሉያ፣ ሃሌሉያ፣ ሃሌሉያ። እስከ ባርኾ ነዚ ጎይታ እዚ። ሃሌሉያ፣ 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 ሃሌሉያ። እግዚኣብሔር ዓብዪ እዩ። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። መጽሓፍ ቅዱስ ክዛረብ ከሎ፣ "ኣነ ዝሓስበልኩም ሓሳብ እፈልጦ እየ፣ መፈጸምታን ተስፋን ክህበስኩምሲ ሓሳብ ደሓን እምበር ሓሳብ ናይ ክፉእ ኣይኮነን" ይብል እግዚኣብሔር ኢሉ። ሃሌሉያ። "ኣነ ዝሓስበልኩም ሓሳብ እፈልጦ እየ፣ መፈጸምታን ተስፋን ክህበኩምሲ ሓሳብ ደሓን እምበር ሓሳብ ናይ ክፉእ ኣይኮነን" ኢሉ። ሃሌሉያ። እግዚኣብሔር ኣብ ነፍሲ ወከፍ ህይወትና ሓሳብ ደሓን እምበር ሓሳብ ክፉእ የብሉን። ሃሌሉያ። ሓሳብ ሰናይ እምበር ሓሳብ፣ ሃሌሉያ፣ ክፉእ የብሉን ኣባና። ሃሌሉያ። ነዚ ጎይታ እዚ፣ ሃሌሉያ፣ ነቲ ዝሓስበልና ጎይታ፣ ነቲ ሰናይ ዝሓስበልና የሱስ፣ ሃሌሉያ፣ ሃሌሉያ። እስከ ክነምልኾ ኢና። እግዚኣብሔር ይባረኽ። ሃሌሉያ። መን ምዃነይ ይፈልጥ እየ ብዘይ ብኣኻ ክንብሎ ኢና። መን ምዃነይ ይፈልጥ እየ ብዘይ መንፈስካ። ሃሌሉያ። ኣሕዋተይ፣ ሃሌሉያ፣ መንፈስ እግዚኣብሔር ስለ ዘለና፣ ሃሌሉያ፣ ሃሌሉያ፣ ኩሉ ነገርና ተለዊጡ። ሃሌሉያ። ካብኡ ዝተለዓለ፣ ሃሌሉያ፣ ካብ መንፈሱ ዝተለዓለ፣ ሃሌሉያ፣ ካብ ክብሩ ዝተለዓለ፣ ሃሌሉያ፣ ካብ ርእስና ዝኾነ ዋላ ሓደ ነገር የለን። ሃሌሉያ፣ ሃሌሉያ። ኢየሱስ ተባረክ፣ ተባረክ፣ ተባረክ። መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ፣ መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ። ዘጸብቐኒ ውቃበ ናተይ ወትሩ ዘድህየካ። ኣሎኒ እንዶ ዝብሎ ዘቐድሞ እቲ ቀረባይ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቐድሞ እቲ ቀረባይ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቐድሞ እቲ ቀረባይ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። መን ምዃነይ ፈልጤ ብዘይ መንፈስካ፣ መን ምዃነይ ፈልጤ ብዘይ ክብርኻ፣ መን ምዃነይ ፈልጤ ብዘይ መንፈስካ፣ መን ምዃነይ ፈልጤ ብዘይ ክብርኻ፣ ዘጸብቐኒ ውቃበ ናተይ ወትሩ ዘድህየካ። ኣሎኒ እንዶ ዝብሎ ዘቐድሞ እቲ ቀረባይ፣ ብርትዐ ሓይለይ ሓጋዚ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቐድሞ እቲ ቀረባይ፣ ብርትዐ ሓይለይ ሓጋዚ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቐድሞ እቲ ቀረባይ፣ ብርትዐ ሓይለይ ሓጋዚ መንፈስ ቅዱስ ኢኻ። ንላዕሊ ኣቢለ ብእምነት ክድይብ ህላውነትካሲ ኣይምኖን ኣይጽገብ። ካብቲ ብሉጽ ሃብቲ ዝበለጸ መክሰብ መንፈስ ቅዱስ ኢኻ ንውሽጠይ ትዕግብ። መን ምዃነይ ፈልጤ ብዘይ መንፈስካ፣ መን ምዃነይ ፈልጤ ብዘይ ክብርኻ፣ መን ምዃነይ ፈልጤ ብዘይ መንፈስካ፣ መን ምዃነይ ፈልጤ ብዘይ ክብርኻ፣ ዘጸብቐኒ ውቃበ ናተይ ወትሩ ዘድህየካ። ኣሎኒ እንዶ ዝብሎ ዘቐድሞ እቲ ቀረባይ፣ ብርትዐ ሓይለይ ሓጋዚ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቐድሞ እቲ ቀረባይ፣ ብርትዐ ሓይለይ ሓጋዚ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቐድሞ እቲ ቀረባይ፣ ብርትዐ ሓይለይ ሓጋዚ መንፈስ ቅዱስ ኢኻ። ሃሌሉያ። ኦ መንፈስ ቅዱስ፣ ሃሌሉያ። ሃሌሉያ፣ መንፈስ ቅዱስ። ሃሌሉያ፣ መንፈስ ቅዱስ። ሃሌሉያ፣ መንፈስ ቅዱስ። ጉባኤና ንስኻ ጥራይ ሕለፎ በልዎ። ሃሌሉያ። ካባኻ ዝተለዓለ ጉባኤና ይጽብቕ እዩ። ሃሌሉያ። ካብ መንፈስካ ዝተለዓለ፣ ሃሌሉያ፣ ካብ ክብርኻ ዝተለዓለ፣ ሃሌሉያ፣ ሃሌሉያ። መንፈስ ቅዱስ ናይ ምህላውና ምስጢር ንስኻ ኢኻ። ሃሌሉያ። ናይ ምንባርና ምስጢር ንስኻ ኢኻ። ሃሌሉያ። ካባና ዝኾነ ዋላ ሓደ ነገር የለን። ሃሌሉያ። ኩሉ ካባኻ እዩ፣ ኩሉ ንዓኻ እዩ። ሃሌሉያ። ንላዕሊ ኣቢለ ብእምነት ክድይብ ህላውነትካሲ ኣይምኖን ኣይጽገብ። ካብቲ ብሉጽ ሃብቲ ዝበለጸ መክሰብ መንፈስ ቅዱስ ኢኻ ንውሽጠይ ተዕግብ። ንላዕሊ ኣቢለ ብእምነት ክድይብ ህላውነትካሲ ኣይምኖን ኣይጽገብ። ካብቲ ብሉጽ ሃብቲ ዝበለጸ መክሰብ መንፈስ ቅዱስ ኢኻ ንውሽጠይ ተዕግብ። መን ምዃነይ ፈልጤ ብዘይ መንፈስካ፣ መን ምዃነይ ፈልጤ ብዘይ ክብርኻ፣ መን ምዃነይ ፈልጤ ብዘይ መንፈስካ፣ መን ምዃነይ ፈልጤ ብዘይ ክብርኻ፣ ዘጸብቐኒ ውቃበ ናተይ ወትሩ ዘድህየካ። ኣሎኒ እንዶ ዝብሎ ዘቐድሞ እቲ ቀረባይ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቐድሞ እቲ ቀረባይ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። ሃሌሉያ። ኦ መንፈስ ቅዱስ፣ ሃሌሉያ። ናይ ህይወትና ጽባቐ ንስኻ ኢኻ። ሃሌሉያ፣ ሃሌሉያ። ንህይወትና ዘጸበቅካያ ንስኻ ኢኻ። ሃሌሉያ። ኣበይ ምሃለና ተዘይትረድኣና ጎይታ። ሃሌሉያ። እስኪ የእዳውና ምስ ሰናይ ልብና ኣልዒልና ብኣኻ እዩ ኮይኑለይ ንበሎ። ሃሌሉያ። ካባኻ እዩ ኮይኑለይ፣ ካብ ርእሰይ ዝኾነ ነገር የለን። ንስኻ ናይ ህይወተይ፣ ሃሌሉያ፣ መጀመርታ፣ ንስኻ ናይ ህይወተይ መደምደምታ ኢኻ። ሃሌሉያ፣ ሃሌሉያ። ንህይወተይ ዘጸበቅካያ ንስኻ ኢኻ። ሃሌሉያ። ብህይወት ንኽነብር ዝረዳእኻኒ ንስኻ ኢኻ። ሃሌሉያ። ኦ መንፈስ ቅዱስ፣ ሃሌሉያ፣ ሃሌሉያ። አለ በውስጤ ሰላም በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ ከጎኔ ስትረዳኝ አየሁህ፣ አለ በቤቴ ሕይወቴን አጣፈጥ፣ አለ በውስጤ ሰላም በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ ከጎኔ ስትረዳኝ አየሁህ፣ አለ በቤቴ ሕይወቴን አጣፈጥ። መንፈስ ቅዱስ መጽናኛዬ፣ አቅሜ ነህ፣ አማላጄ ነህ ደጀኔ፣ አቅም ኃይሌ ጓደኛዬ፣ መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ ነህ ደጀኔ፣ አቅም ኃይሌ ጓደኛዬ። ሃሌሉያ፣ ሃሌሉያ። ብርትዐ ዝሃብካኒ ንስኻ ኢኻ። ሓይሊ ዝኾንካኒ ንስኻ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ጥዕና ዝሃብካኒ ንስኻ ኢኻ። ሃሌሉያ። ሰላምካ ዝሃብካኒ ንስኻ ኢኻ። ሃሌሉያ፣ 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 ሃሌሉያ። ብሰላም ንኽነብር ዝገበርካኒ ንስኻ ኢኻ የሱስ። ሃሌሉያ፣ ሃሌሉያ ኣምላኸይ። ሃሌሉያ። ተባረክ የሱስ፣ ተባረክ የሱስ። ኩሉ ካባኻ ኮይንልና፣ ኩሉ ብኣኻ ኮይንልና። ሃሌሉያ። ኩሉ ድማ ንኣኻ ይኹን። ሃሌሉያ፣ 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 ሃሌሉያ። ኢየሱስ ክርስቶስ ጎይታ እዩ። እግዚኣብሔር ሰናይ እዩ። ሃሌሉያ። ኣብ ማእኸልና ድማ ሰናይ ነገር ኣለዎ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክብሩ ንዘለዓለም ይኹን። ሃሌሉያ፣ ሃሌሉያ። ተባረክ እግዚኣብሔር። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እስከ ብህይወት ክነብር ህይወት ዝኾንካኒ ክንብሎ ኢና። እግዚኣብሔር ይባረኽ። ብህይወት ክነብር ህይወት ዝኾንካኒ ኢየሱስ ጎይታ እዩ። ሃሌሉያ። ብጸግኡ ብሰላሙ እናኸበበ፣ ሃሌሉያ፣ ንኡ ድማ ንኽብሪ፣ ሃሌሉያ፣ ኣብዚ ተኣኻኺብና ኣለና እሞ መሊስና ንኡ ክብሪ ክንህቦ ኢና። ሃሌሉያ። ብህይወት ክነብር ህይወት ዝኾንካኒ። ሃሌሉያ። ኢየሱስ ተባረክ፣ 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 ተባረክ። ሃሌሉያ። ሃሌሉያ፣ ሃሌሉያ ኢየሱስ። ሃሌሉያ፣ ሃሌሉያ። ተባረክ በልዎ እስከ ነዚ ጎይታ እዚ። ሃሌሉያ። ክብሪ እናሃብናዮ። ሃሌሉያ፣ ሃሌሉያ። ሃሌሉያ። ማራዳዳ ባጃና መዲያና ማጋሳንታላ። ንረድኤተይ ብልዕልናኻ ኣብ ሰማያት ደመናታትን ዝተወጣሕካ መን ይመስለካ? መን፣ መን ይመስለካ? መን፣ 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 መን፣ መን ይመስለካ? መን ምሳኻየ ካብ በልካኒ፣ ኧረ መንዩ ዝቃወመኒ? ምሳኻየ ካብ በልካኒ፣ ኧረ መንዩ? ዘለኹ። ከምቲ ትፈትወኒ እፈትወካ ኣለኹ። ብህይወት ክነብር ህይወት ዝኾንካኒ ብሰላም ብጸጋ ተጠናነኻኒ። ኣነ ብፍቕርኻ ተማሪኸ ኣለኹ። ከምቲ ትፈትወኒ እፈትወካ ኣለኹ። ከምቲ ትፈትወኒ እፈትወካ ኣለኹ። እፈትወካ፣ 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 እፈትወካ። ንስኻ፣ ንስኻ ፍቃር ኣምላኽ ኢኻ። በይንኻ ምሕረተኛ ኢኻ። ንስኻ፣ ንስኻ ፍቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ንስኻ፣ ንስኻ ፍቃር ኣምላኽ ኢኻ። በይንኻ፣ በይንኻ ምሕረት። ሃሌሉያ! እስከ ዕልልታን ጣቕዒትን ነዚ ጎይታ። ሃሌሉያ! ብህይወት ክነብር ህይወት ዝኾንካኒ ብሰላም ብጸጋ ተጠናነኻኒ። ኣነ ብፍቕርኻ ተማሪኸ ኣለኹ። ከምቲ ትፈትወኒ እፈትወካ ኣለኹ። ከምቲ ትፈትወኒ እፈትወካ ኣለኹ። ብህይወት ክነብር ህይወት ዝኾንካኒ ብሰላም ብጸጋ ዘጸናንዓኒ። ኣነ ብፍቕርኻ ተማሪኸ ኣለኹ። ከምቲ ትፈትወኒ እፈትወካ ኣለኹ። ከምቲ ትፈትወኒ እፈትወካ ኣለኹ። እፈትወካ፣ እፈትወካ። ንስኻ፣ ንስኻ ፍቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ንስኻ፣ ንስኻ ፍቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ንስኻ፣ ንስኻ ፍቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ንስኻ፣ ንስኻ ፍቃር ኣምላኽ ኢኻ። ብህይወት ክነብር ህይወት ዝኾንካኒ ብሰላም ብጸጋ ዘጸናንዓኒ። ኣነ ብፍቕርኻ ተማሪኸ ኣለኹ። ከምቲ ትፈትወኒ እፈትወካ ኣለኹ። ከምቲ ትፈትወኒ እፈትወካ ኣለኹ። ከምቲ ትፈትወኒ እፈትወካ ኣለኹ። ከምቲ ትፈትወኒ እፈትወካ ኣለኹ። እፈትወካ፣ እፈትወካ። ንስኻ፣ ንስኻ ፍቃር ኣምላኽ ኢኻ። በይንኻ፣ በይንኻ ምሕረተኛ ኢኻ። ንስኻ፣ ንስኻ ፍቃር ኣምላኽ ኢኻ። በይንኻ፣ ጸላእቲ እንተይ ብልእናኻ ኣብ ሰማያት ደመናታት ዝተወጣሕካ መን ይመስለካ? ንረድኤተይ ብልእናኻ ኣብ ሰማያት ደመናታት ዝተወጣሕካ መን ይመስለካ? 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 ምሳኻ እየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻ እየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻ እየ ካብ በልካኒ፣ እንታይ እዩ ኸ ዘስግኣኒ? መን ይመስለካ? መን ይመስለካ? መን ይመስለካ? መን ይመስለካ? መን ይመስለካ? መን ይመስለካ? ምሳኻ እየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻ እየ ካብ በልካኒ፣ እንታይ እዩ ኸ ዘስግኣኒ? ምሳኻ እየ፣ ምሳኻ እየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻ እየ ካብ በልካኒ፣ እንታይ እዩ ኸ ዘስግኣኒ? ሃሌሉያ፣ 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 ኢየሱስ። ሃሌሉያ። ጽባቐ ኢኻ የሱስ። ሃሌሉያ፣ ሃሌሉያ። ዕረፍተይ ኢኻ የሱስ። ሰላመይ ኢኻ የሱስ። ሃሌሉያ የሱስ። ንረድኤተይ ብልዕልናኻ ኣብ ሰማያት ደመናታት ዝተወጣሕካ መን ይመስለካ? ንረድኤተይ ብልዕልናኻ ኣብ ሰማያት ደመናታት ዝተወጣሕካ መን ይመስለካ? መን ይመስለካ? መን ይመስለካ? መን ይመስለካ? መን ይመስለካ? ሰናይ ተግባራትካ ኣይብደልካ ኣምልኾይ ኣይብደልካ። ስለቲ ጽቡቕ ክብርታትካ ኣይብደልካ ምስጋናይ ኣይብደልካ። ስለቲ ሰናይ ተግባራትካ ኣይብደልካ ኣምልኾይ ኣይብደልካ። ስለቲ ጽቡቕ ክብርታትካ ኣይብደልካ ምስጋናይ ኣይብደልካ። ስለቲ ሰናይ ተግባራትካ ኣይብደልካ ኣምልኾይ ኣይብደልካ። ምስጋና ይምላዮ ዙፋንካ፣ ምስጋና ይምላዮ፣ ምስጋና ይምላዮ ኣምልኾይ፣ ምስጋና ይምላዮ፣ ምስጋና ይምላዮ ዕልልታ፣ ምስጋና ይምላዮ፣ ምስጋና ይምላዮ ዙፋንካ፣ ምስጋና ይምላዮ። ስቕ ኣይብልን ከመስግን፣ ስቕ ኣይብልን ክባርክ፣ ሰናይካ ኩሉ ዘኪረ። ስቕ ኣይብልን ከመስግን፣ ስቕ ኣይብልን ክባርክ፣ ሰናይካ ኩሉ ዘኪረ። ስቕ ኣይብልን ክባርክ፣ ስቕ ኣይብልን ከመስግን፣ ሰናይካ ኩሉ ዘኪረ። ወሸለ ኣብ ቅድሜኻ ጽቡቕ ተኾይኑለይ፣ ወሸለ ኣብ ቅድሜኻ እንተተፈትለይ፣ ወሸለ ኣብ ቅድሜኻ ጽቡቕ ተኾይኑለይ፣ ወሸለ ኣብ ቅድሜኻ እንተተፈትለይ፣ ወሸለ ኣብ ቅድሜኻ ጽቡቕ ተኾይኑለይ፣ ወሸለ ኣብ ቅድሜኻ እንተተፈትለይ፣ ወሸለ ኣብ ቅድሜኻ ጽቡቕ ተኾይኑለይ፣ ወሸለ ኣብ ቅድሜኻ እንተተፈትለይ። ስቕ ኣይብልን ከመስግን፣ ስቕ ኣይብልን ክባርክ፣ ሰናይካ ኩሉ ዘኪረ። ስቕ ኣይብልን ክዝምር፣ ስቕ ኣይብልን ከመስግን፣ ጽቡቕካ ኩሉ ዘኪረ። ወሸለ ኣብ ቅድሜኻ እንተተፈትለይ፣ ወሸለ ኣብ ቅድሜኻ ጽቡቕ ተኾይኑለይ፣ ወሸለ ኣብ ቅድሜኻ እንተተፈትለይ፣ ወሸለ ኣብ ቅድሜኻ ጽቡቕ ተኾይኑለይ። ሃሌሉያ፣ ሃሌሉያ። ምስጋና ይኹኑ። ሃሌሉያ። ይተዓጸደሉ ኣምልኾና። ሃሌሉያ፣ ሃሌሉያ፣ ኢየሱስ። ኢየሱስ። ሃሌሉያ። ኢየሱስ፣ ኢየሱስ፣ ክበር ኣብ ዘመነይ በልዎ። ሃሌሉያ። ክበር ኣብ ህይወተይ በልዎ። ሃሌሉያ። ዘመንና፣ ሃሌሉያ፣ መታን ክጽብቕ። ሃሌሉያ። ኢየሱስ፣ ንስኻ በይንኻ ክበር በልዎ። ሃሌሉያ። ንስኻ በይንኻ ንገስ። ሃሌሉያ። ኢየሱስ፣ ስምካ ይባረክ ጎይታ። ኢየሱስ። ሃሌሉያ። ሃሌሉያ። ኢየሱስ፣ ኢየሱስ፣ ሃሌሉያ፣ ኢየሱስ፣ ክበር ኣብ ህይወተይ ኢየሱስ፣ ንገስ ኣብ ህይወተይ ኢየሱስ፣ ወንን ኣብ ህይወተይ ኢየሱስ። ሃሌሉያ ኢየሱስ። የሱስ ግዛእ ኣብ ህይወተይ የሱስ ምልኽ ኣብ ህይወተይ የሱስ ወንን ኣብ ህይወተይ የሱስ። ሃሌሉያ። ህይወተይ ግዝኣዮ በልዎ። ሃሌሉያ። ዘመነይ ግዝኣዮ። ሃሌሉያ። ዓመታተይ ግዝኣዮ። ሃሌሉያ። ሃሌሉያ። ካልእ ኣይምለኸኒ በልዎ። ሃሌሉያ። ነገራት ኣይምለኸኒ። ሃሌሉያ። ኩነታት ኣይምለኸኒ። ሃሌሉያ። ንስኻ ጥራይ ምለኸኒ በልዎ። ሃሌሉያ። እንካ ንህይወተይ በልዎ። ሃሌሉያ። እንካ ንዘመነይ በልዎ። ሃሌሉያ። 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 እንካ ሕጂ እውን ህይወተይ እንካ እታ ዘላትኒ ንዓኻ ዘይከውን ኣይኹነኒ። እንካ ኩለንተናይ ንስኻ ውረሰኒ። እንካ ሕጂ እውን ህይወተይ እንካ እታ ዘላትኒ ንዓኻ ዘይከውን ኣይኩነኒ። እንካ ኩለንተናይ ንስኻ ውረሰኒ። ውረሰኒ፣ ውረሰኒ፣ ኩለንተናይ ውረሰኒ፣ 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 ኩለንተናይ ውረሰኒ፣ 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 ኩለንተናይ ውረሰኒ፣ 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 ኩለንተናይ ውረሰኒ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትዮ ሳላኻ፣ ምንባረይ ፈትዮ ሳላኻ፣ ምንባረይ ፈትዮ ሳላኻ፣ ምንባረይ ፈትዮ ሳላኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትዮ ሳላኻ፣ ምንባረይ ፈትዮ ሳላኻ፣ ምንባረይ ፈትዮ ሳላኻ፣ ምንባረይ ፈትዮ ሳላኻ። ሃሌሉያ። ንምንባርና ዘመቀሮ ጎይታ ንሱ እዩ። ሃሌሉያ፣ ሃሌሉያ። ደስ ኢልና ክንነብር፣ ሃሌሉያ፣ ዝገበረና ንሱ ጥራይ እዩ። ሃሌሉያ። ካብ ክብሩ ዝተለዓለ፣ ሃሌሉያ፣ ካብ መንፈሱ ዝተለዓለ፣ ሃሌሉያ። እስከ ነዚ ጎይታ እዚ ብዕልልታን ብጣቕዒትን ኣኽብርዎ። ሃሌሉያ። ጎይታ የሱስ ይባረኩም። ሃሌሉያ። ሃሌሉያ። ሽም እግዚኣብሔር ዝተባረኸ ይኹን። በዚ ዝጸንሐ መንፈስ ኮይና ስለ ሃገርናን ስለ ምድርናን ድማ ክንጽሊ ኢና። ሃሌሉያ። ሃሌሉያ። እግዚኣብሔር ሃገርና ክትባርኽ እግዚኣብሔር ኣቦ ንልምነካ ኣለና። ኦ መንፈስ ቅዱስ እሙን ኣምላኽና ንደልየካ ኣለና ኣብ ሃገርና እግዚኣብሔር ንበሎ ኣሕዋተይ ሓንሳብ። ሃሌሉያ። እግዚኣብሔር እሙን ኣምላኽ ኢኻ እሞ እግዚኣብሔር ኣብ ሃገርና ተረኸብ። እግዚኣብሔር ኣብ ምድርና እስኻ ተረኸብ። እግዚኣብሔር ኣብ ህዝብና እስኻ ተረኸብ። ሃሌሉያ። መንፈስ ቅዱስ ክብርኻ ይገለጽ እግዚኣብሔር ኣብ ምድርና። ሃሌሉያ። መንፈስ ቅዱስ ንደልየካ ኣለና ንበሎ ሓንሳብ ኣሕዋተይ። ሰማይ ዙፋንካ ምድሪ ድማ መርገጺ እግርኻ ዝኾነ እግዚኣብሔር ንባርኸካ ኣለና። እግዚኣብሔር ከምዚ ዝበለ ኣምልኾ ከምዚ ዝበለ ኣብ ቤትካ ደው ኢልና እግዚኣብሔር ንዓኻ ክንከውን ስለ ዝገበርካና ንባርኸካ ኣለና። መንፈስ ቅዱስ እግዚኣብሔር እስኻ እሙን ኣምላኽ ኢኻ። ንዓና ኣብ መቕደስካ ኣቲና ክንዓጥን ጌርካና ኢኻ እሞ ስምካ ይባረኽ። እግዚኣብሔር ኣቦ ሕጂ ድማ ስለ ምድርናን ስለ ሃገርናን ኣብ እግርኻ ንወድቕ ኣለና። መንፈስ ቅዱስ መሬታ እግዚኣብሔር ዶባታ ኩሉ ነገራ እግዚኣብሔር ኣቦ ጥሪታ እግዚኣብሔር ኣቦ ምድራ እስኻ ክትባርኽ ንልምነካ ኣለና። መንፈስ ቅዱስ እስኻ እሙን ኣምላኽ ኢኻ ምድርና እሞ ተባረኽ። እግዚኣብሔር ኣቦ ነቶም ህዝቢ ድማ እስኻ እግዚኣብሔር ኣቦ ክትባርኾም ንልምነካ ኣለና። መንፈስ ቅዱስ ቃልካ ክርድኡ እግዚኣብሔር ኣቦ ንዓኻ ዝፈልጡ እግዚኣብሔር ኣቦ ንዓኻ ዝደልዩ ክኾኑ እግዚኣብሔር ንልምነካ ኣለና። መንፈስ ቅዱስ ነዛ ንነብረላ ዘለና ከተማ ድማ እግዚኣብሔር ንባርኻ ኣለና። ኣቦየ ኩሉ ነገራ ክትባርኽ እግዚኣብሔር ምስ እንወፅእ እግዚኣብሔር ንሕና ድማ ንበረኸት ክንከውን እግዚኣብሔር ነዛ ምድሪ እዚኣ ንልምነካ ኣለና። መንፈስ ቅዱስ እዚ ድማ ስለ ስምካ ኢልካ ስለ ትገብሮ ነመስግነካ ኣለና። ስለ ስምካ ኢልካ ኣሜን። ኣሜን። ከመይ ቀኒኹም? ከመይ ቀኒኹም? ሽም እግዚኣብሔር ዝተባረኸ ይኹን። ኣምላኽ ከምዚ ዝበለ ኣምልኾን ከምዚ ዝበለ ኣገልግሎትን ስለ ዝሃበና ስሙ ይባረኽ። ሃሌሉያ። ሕጂ ድማ ሓደሽቲ ጋይስ ኣብ መንጎና እንድሕር ኣለኹም ኮንኩም ክንላለየኩም። ዌልካም ፋኒ፣ ሎንግ ታይም ኣይረኣኹኻን ቀኒ። ጎይታ ይባረኽ። እሺ፣ መደብና ከምቲ ዘለዎ እዩ ዘሎ። ሰንበት ሰለስተ እብረ ዝኸይድ ኣገልግሎት ኣለና። ቀዳማይ እብረ ካብ ሰዓት 9 ክሳብ 11 እዩ ዝቕጽል። ካልኣይ እብረ ድማ ካብ 11ን ፈረቓን ክሳብ 1ን ፈረቓን ይቕጽል። እቲ ሳልሳይ ድማ ከምዚ ሕጂ ዘለናዮ ንመንእሰያት ዘተኮረ ኮይኑ ካብ 5 ጀሚሩ ክሳብ 7ን ፈረቓን ይኸይድ። ኣብ ናይ ሰሙናዊ ፕሮግራም ድማ ሶኒ ናይ መንእሰያት ጸሎት ኣለና። ሶሉስን ረቡዕን ድማ ናይ ዙም ጸሎት ኣለና። እቲ ናይ ዙም ጸሎት ሰዓት 8 እዩ ዝጅምር። ኣብኡ ንሕበር ብዙም ኣቲና ድማ ንጸሊ። ረቡዕ ናይ ቃል ኣምላኽን ናይ ወንጌልን ግዜ ኣሎ። ኣብኡ ድማ ንሕበር። ዓርቢ ኸዓ ናይ ዩዝ ኣዳልት ዝኾነ ፕሮግራም ኣሎ። ኣብኡ ድማ ንሕበር። ቀዳም እውን ሰዓት 5 ናይ ቃል ኣምላኽን ናይ ጸሎትን ፕሮግራም ኣብኡ ኣሎ። ኣብኡ ድማ ንሕበር። ሓዳሽ መተንባህታ ዘላትና፣ ቅድሚ ናብዚኣ ሓዳሽ መተንባህታ ምኻደይ ግን ናይ 21 መዓልቲ ናይ ጾምን ጸሎትን ፕሮግራም ኣሎ። ኣብኡ ድማ ንሕበር። ኣብኡ ሰዓት 5 ንግሆ ዝጥዕመኩም እንድሕር ኣለኹም ኮንኩም ሰዓት 5 ኣቲና ኣብኡ ብዙም ንጸሊ። ብኣካል እንድሕር ድማ ካብ ስራሕ ወፂና እዩ ዝጥዕመና ንብል ኮይንና ድማ ሰዓት 6 ይጅምር ንኣምላኽካ ምድላይን ምጽላይን ኣሎ። ኣብዚ ግሩም ዝኾነ ግዜ ኣብኡ መፂና ንሕበር ምስ ኣሕዋትና። ጎይታ ባርኽኩም። እታ ናይ መወዳእታ ድማ ኮንፈረንስ ኣለና ኣብ ፌብሩዋሪ 25 26 ዝኸይድ ኮንፈረንስ ኣሎ። ኣብኡ ተዳሊና መዓት መንእሰያት ክንዕድም ንኽእል ኢና። ሓይሊ ኣለና፣ ኣምላኽ ዝሃበና ድማ ተልእኾ ኣለና። ነዚኣ ወረቐት እዚኣ እሞ ንውሰዳ፣ በዚኣ እንዳገበርና ንዓድሞም። እንድሕር ደኣ ዋላ ዘረባ ዘይንኽእል ኮይና እዚኣ ሂብና ምጻእ፣ እዚኣ ንእሽተይ ፕሮግራም ኣላትና እሞ ጎይታ ክባርኸካ ኢልና ንሃቦ። ምስ ኣንበብናያ ጎይታ እንድሕር ኣብ ገዛ ኮይንና ጸሊና ኣላ፣ ጎይታ ክባርኾ እዩ እሞ ልቡ ክትንክፎ እዩ ክመጽእ እዩ። ስለዚ እዚአን እየን እተን መተንባህታ ዝነበራኒ። ጎይታ ባርኽኩም። ካልእ ኣብ መወዳእታ ድማ ሞባእናን ዕሽርናን ክንህብ ንደሊ። ምስ ተወደእ ፕሮግራም ኣብ ድሕሪት ኬድና ሞባእናን ዕሽርናን ክንህብ ንኽእል ኢና። ጎይታ የሱስ ባርኽኩም። መድረኽ ንቓል ኣምላኽን ንፓስተር ንገድፎ እየ። እሺ፣ ከመይ ቀኒኹም? እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ዝተመስገነ ይኹን። ናብ ቃል እግዚኣብሔር ክንሓልፍ ኢና። ብቐጥታ ናብ ቃል ኣምላኽ ክንሓልፍ ኢና። ከምቲ ምስግንቲ ኣንቶይ ትነግረና ዝነበረት፣ ኣብ ጾም ጸሎት እዋን ኢና ዘለና። ክልተ ሰሙን ጺምና ጸሊና ኣለና። እግዚኣብሔር ዝተመስገነ ይኹን። እዚኣ ድማ ናይ መወዳእታ ሳልሰይቲ ሰሙን ኢና ንኸይድ ዘለና ማለት እዩ። ፌብርወሪ 20 ሶኒ ማለት እዩ። ካብ ጽባሕ ሶኒ ሰሙን ፐብሊክ ሆሊደይ እዩ። ኣብ መብዛሕትኡ ስራሕ የለን። ሆፕፉሊ እውን ኣብ ስራሕኩም እውን ስራሕ የለን ይኸውን ኢላ ተስፋ ንገብር። ስለዚ እታ ናይ መወዳእታ መበል 21 መዓልትን ሶኒ እያ ትኸውን እታ መዛዘሚ። ስለዚ ኩላትና ድማ ሓቢርና ክንጸሊ በታ መዓልቲ እቲኣ መደብ ክትገብሩ ኢንከሬጅ ይገብረኩም። እግዚኣብሔር ዝተመስገነ ይኹን። ስለዚ ክሳብ ሕጂ ዘይጀመርኩም እንተለኹም ምጽላይ፣ ምጽዋም ካብ ሕጂ ድማ ክትጅምሩ፣ ኣትሊስት እዛ ናይ መወዳእታ ሓንቲ ሰሙን 7 ዴይስ ክትሓብሩ ድማ ኢንከሬጅ ይገብረኩም። እግዚኣብሔር ይመስገን። ንመብዛሕትኹም ኣይረኣኹምን ማለት ሕልፍ ሕልፍ ኢሎም ገገለ ሰባት ካብ መንእሰያት ርኢ ኣለኹ፣ ግን መብዛሕትኹም ግን ክትመጹ ኣይረኣኹም። ርእየካያ ኣጆኻ፣ ከምዚ ትብል ኣላ። ርእየካያ ሮማ። ንኻልኦት እግዚኣብሔር ይባረኸና። ንኽትመጹ ኢንከሬጅ ይገብረኩም። እግዚኣብሔር ዝተመስገነ ይኹን። ኣብ ንግሆ እውን ክትጽልዩ፣ ንግሆ ንግሆ ኦን ኣቨሬጅ ካብ 50 ሰብ ንላዕሊ ብንግሆ ብሰዓት 5:30 ኣትዮም ሰባት ይጽልዩ። ሰምታይምስ ካብ 60 እውን ዝሓለፍናሉ ግዜ ኣሎ። ምሸት ምሸት ድማ ከምኡ እንዳመጹ ዝጽልዩ ሰባት ኣሎ እሞ እግዚኣብሔር ይመስገን። ንስኻትኩም እውን ክትሓብሩ ኣብዘን ዝተረፋ ሸውዓተ መዓልታት ሓቢርና ገጽ እግዚኣብሔር ክንደሊ ክንጸውም ኢንከሬጅ ይገብረኩም እና እግዚኣብሔር ዝተመስገነ ይኹን። ብቐጥታ ናብ ቃል እግዚኣብሔር ክሓልፍ ከለኹ ሎም መዓልቲ ብሓደ ቃል ኢንከሬጅ ክገብረኩም ዝደሊ፣ እሱ ድማ እዋን ናይ ጾምን ጸሎትን ካብ ኮነ ብዛዕባ ጾም ገለ ነገራት ክንርኢ ኢና። ኢንፋክት ናይ ጾም ሰርቬይ ክንብሎ ንኽእል ኢና። ብዛዕባ ጾም መጽሓፍ ቅዱስ ዝብሎሲ ዳርጋ ሰርቬይ ዓይነት ነገርሲ ክንገብር ኢና እና ቀዳማይ ሪዝን ነዛ ሕጂ ዘላትና ሓቢርና ክንጸውም፣ ክንጽሊ፣ ገጽ እግዚኣብሔር ክንደሊ ኢንከሬጅ ክገብረኩም። ንኻልኣይ ግን ድማ እግረ መንገድና ድማ እቶም ብፍላይ ኖት ትሕዙ እንድሕር ኮንኩም ብዛዕባ ጾምሲ ክትፈልጥዎ ዝግባእ መሰረታዊ ነገር ዘበለ ኩሉ ድማስ ሎም መዓልቲ ክንሕዝ ኢና። እግዚኣብሔር ይመስገን። እግዚኣብሔር ዝተባረኸ ይኹን። ስለዚ ሎም መዓልቲ ኣርእስትና ጾምን ጸሎትን እዩ፣ ቶፒካል እዩ። ስለዚ ብዙሕ ግዜ እኳ ድፈቱ ኤክስፖዚተሪ ቲቺንግ እዩ፣ ካብ ሓደ ክፍሊ መጽሓፍ ቅዱስ ምርኣይ እዩ። ሎም መዓልቲ ግን ካብ ሓደ ክፍሊ መጽሓፍ ቅዱስ ደይኮነስ ዳርጋ ካብ ኩሉ ናይ መጽሓፍ ቅዱስ ክፍል ብዛዕባ ጾም ዝተባህለ ኢና ንርኢ ማለት እዩ። የሱስ ጎይታ እዩ። ኣሜን ዶ? ኣሜን ዶ? የሱስ ጎይታ እዩ። ስለዚ ትየለኹ ኣብ ጸሎትን ኣብ ናይ ኣምልኾን መንፈስ ስለ ዘለና ብቐጥታ ናብቲ ቃል ኣሓልፍ ኣለኹ። ኦኬ፣ ጾምን ጸሎትን ድማ ሓቢሩ ስለ ዝኸይድ ብዙሕ ግዜ ጾምን ጸሎትን ንብሎ ኢና። ግን ባይዘወይ ጾም ብገዛእ ርእሱ እውን ደው ይብል እዩ። ጎይታና ኢየሱስ ክርስቶስ ክምህር ከሎ ጾም ንበይኑ ገይሩ ይምሂርዎ፣ ንጸሎት ንበይኑ ገይሩ ይምሂርዎ፣ ብዛዕባ ምሃብ ድማ ንበይኑ ገይሩ ይምሂርዎ። ስለዚ እቲ ጾም ባዕሉሲ ሓደ መንፈሳዊ ዲስፕሊን እዩ። ካብ ህይወትና ክንላመዶም ዝግብኣና መንፈሳዊ፣ ክነጥርዮም ዝግብኣና መንፈሳዊ ልማዳት ሓደ ጾም እዩ። ብዙሕ ግዜ ግን ድማ ሸለል ንብሎ ኢና ብዛዕባ ጾም ማለት እዩ። እና ኣብ ሓድሽ ኪዳን ድማ ኢና ዘሎና። ኩሉስ ያው ብጸጋ እንዲ ተኸውን ገለ ኢልና ድማ ውስኹን ነብለሉ። ስለዚ ብዛዕባ ጾም ገለስ ግድፍ ክነብላ ንደሊ ማለት እዩ። ኣብ ካናዳ ድማ ስለ ንነብር ዘለና ዊንተር ቁሪ እዩ፣ ከመይ ጌርካ ትጸውም ንብል ማለት እዩ። ሰመር ክኸውን ከሎ ድማ ጸሓይ ብርቱዕ እዩ ትብል፣ ብዙሕ መርዓ ኣሎ፣ ገለ ኣሎ፣ ገለ ከምኡ እንዳበልና ዳርጋ ሸለል ኢና ንብሎ። ጾም ግን ብጣዕሚ ኣገዳሲ ነገር እዩ። ብጾም ብዝኸውን ብዙሕ ነገራት ስለ ዘሎ፣ ብምጽዋምና ኣብ ህይወትና ኣብቲ መንፈሳዊ ዓለም ዝኸውን ብዙሕ ነገራት ስለ ዘሎ ጾም ብጣዕሚ ብጣዕሚ ኣገዳሲ ነገር እዩ። ከም መእተዊ እዚ ክብለኩም፣ ሰብ ንባዕሉ ኣዳም ዝወደቐሉ ምኽንያት እኮ ናይ ምግቢ ጉዳይ እዩ። ካብቲ ኣይትብላዕ ዝተባህሎ ብምብልኡ ደይኮነን፣ እጂ ኣይትብላዕ ንዝተባህሎስ በሊኡ እዩ ናይ መጀመርያ ሰብ ንባዕሉስ ናብ ውድቀት መጽዩ። ነቲ ካልኣይ እውን ከምኡ ከውድቆ መሲልዎ ሰይጣን ናብ የሱስ እውን መጽዩ። ድሕሪ 40 መዓልቲ ምጽዋሙ ነዚ ወዲ ኣምላኽ እንድሕር ኮይንካስ ነዚ እምኒ እዚስ እንጀራ ግበሮ ኢሉ መጺእዎ። ጎይታ ግን ክምልሰሉ ከሎስ ኖ ኖ ኢልዎ። ሰብ ኢልዎ ካብ ኣፍ ኣምላኽ ብዝወጽእ ቃል እምበር ብእንጀራ ጥራይሲ ኣይነብርን እዩ። ስለዚ ክንጸውም ከለና እንታይ ኢና መስለኩም ንብል ዘለና? ምግቢ ዘበለ ኩሉ ንገዛእ ርእስና ክንክልክል ከሎናስ በዚ ኣይኮንኩን ዝነብር፣ ካብ ኣፍ ኣምላኽ ብዝወጸለይ ቃል በቲ ናቱ ድምጺ እየ ዝነብር እምበር እዚ ኣይኮነን መናበሪየ ኢና ንብሎ ዘለና። እና ጾም ወሳኒ ነገር እዩ ኣሕዋተይ። ንምግቢ ንገዛእ ርእስኻ ክትክልክላ ከለኻ ዲሲፕሊን እዚ ክነጥርዮ ከለና ክንደይ ጽቡቕ ይመስለኩም። ይስሐቅ ንኤሳው ብጣዕሚ እዩ ድፈቶ ነይሩ ምሽ? ኣለኹም ዶ? ንኤሳው ወዱሲ ይፈትዎ እዩ ብጣዕሚ። ሓለፋ ዳርጋ ያዕቆብ ናበዩ ልቢ ይስሐቅ ድእዛዙ? ናብ ኤሳው ሓቀ። ግን መንፈሳዊ ክስታዩ ኣላልዩ ኣይኮነን። ኢንፋክት ብመንፈሳዊ ነገር እንድሕር ኮይኑ ትዝክሩ ዶ? ርብቃ መንታ ምስ ጠነሰት ኣብ ክብዳ ድማ እቶም ክልተ ምስ ኣበሉ ንእግዚኣብሔር ክትጥይቕ ኢላስ ከይዳ እኮ እያ። እና እቲ ዝመጸ መልእኽቲ እቲ ንእሽተይ እዩ ነቲ ዓብይሲ ከም ዝገዝኦ፣ እቲ ኪዳን እቲ ተስፋሲ ኣብቲ ንእሽተይ ኣብ ያዕቆብ እዩ ዝነበረ። ይስሐቅ ግን እንታይ ኮይኑ እዩ ንኤሳው ሓለፋ ድፈቱ ተየልኩም? ኣዲኑ ጥዑም ምግቢ የምጽኣሉ ነይሩ። ነፍሰይ ክትምርቐካ መታንሲ እናበለ በቃ ኣዒንቱ ምርኣይ ደኺሙ ኣብ ዝነበረሉ ግዜስ ነቲ ትክክለኛ መንፈሳዊ ወዱ ደይኮነስ ዳርጋ ብሓገዝ ርብቃ እዩ እቲ በረኸት ክረክብ ደጊፋቶ እምበር ከም ይስሐቅሲ ንኤሳው ሂብዎ ነይሩ። እንታይ እዩ እቲ ሽግሩ ተይልኩም? እቲ ምግቢ እንታይ ገይርዎ? እቲ ካብ ሓደን ሓዲኑ ዘምጽኣሉ ብሉጽ ጽቡቕ ምግቢ ውስድ ኣቢልዎ። ኤሳው ንባዕሉ እውን ብኹርንኡ ዝሸጠሉ ምኽንያትሲ እንታይ እዩ ተይልኩም? ምግቢ እያ እኮ። ብጸብሒ ኣደስ ምስ ጠመየ ሓደ መዓልትስ ገዛእ ርእሱስ እግድ ከብል ኣይከኣለን። ሃበኒ ካብዚ ጸብሕኻ ኢልዎ። ንሱ ድማ ናይ ዋዛ ሰብ ኣይኮነን። ብኹርናኻ እንተሸጥካለይ ኢልዎ። ኣነ ብኹርና እንታይ ይገብረለይ? ሃበኒ ደኣ ክበልዕ ኢሉ። ዲሲፕሊን ንሓንቲ መዓልቲ ትኸውንሲ ናይ ከብዱ ሕቶ እግት ምባልሲ ኣይከኣለን። እዚ ሰብ እዚ ሃበኒ ኢሉ በሊዑ፣ ብኣ ገይሩ ድማ ብኹርንኡ እንታይ ገይሩ? ሸይጡ ማለት እዩ። ስለዚ እዚ ናይ ምግቢ ነገርሲ ኣብ ልዕሊ ድሌታት ናይ ምግብኻሲ ኖ ኢልካ ደው ምባልሲ ዋዛ ነገር፣ ቀሊል ነገርሲ ኣይኮነን እየ ክብለኩም ደልየ። ደቂ እስራኤል እውን እቲ ምራኽ ዝሰርሕሉ ታሪክ ትፈልጥዎ ኢኹም። ኣብ ዘጸኣት ምዕራፍ 32 ከባቢ ዘሎ ምራኽ ሰሪሖም፣ እዚ እዩ ኣምላኽና ካብ ግብጺ ዘውጽኣና ገለ ኢሎም ኣሮን እዩ ገይሩሎም። ሙሴ ናብ ከረን ምስ ደየበ፣ እዚ ሙሴ እዚ እንታይ ከም ዝረኸቦ ኣይንፈልጥን ኢና። ኣሮን ንዓ ጣዖት ግበረልና፣ ኣምላኽ ግበረልና ኢሎሞ፣ እሱ ድማ ሕራይ ኢሉስ ካብ ኩላተን ኣንስቲ ኮተሽአን ገለ ገለ ኩሉ ተቐቢሉ ሰሪሑለን። እዚ እዩ ኣምላኽ ኢልዎም። ኣሮን ድገርም እዩ። ሙሴ መጺኡ ምስ ሓተቶ፣ እታ ኤክስኪዙ ርኢኹም ኣለኹም ተሰቐንያ። ንኹሉ እክብ ኣቢለ የቱ ምስ ኣበልክዎስ ምራኽ ኮይኑ ኢልዎ። በቃ ኮነ ኢለ ኣይኮንኩን፣ በቃ ምራኽ ኮይኑ። ግን ናኡ ኤኒዌይስ እዚኣ ክብለኩም ደልየ። ጳውሎስ ብዛዕባ እዚ ኢንሲደንት፣ ብዛዕባ እዚ ታሪክ ክዛረብ ከሎ ኣብ ቀዳማይ ቆሮንቶስ ምዕራፍ 10 እንታይ ከም ዝበሎ ትፈልጡ? በቲ ግዜ እቲ እኮ ብልዒ ገለገለ እዩ ነይሩ። ሳዕስዒቱ ነይሩ። ክወርዱ ከለዉ እኮ ድምፂ ምስ ሰምዑስ እያሱ እንታይ ደኣሉ ውግእ ድዩ ገለ ድዩ እንታይ ናይ ምንታይ ድና ዶ ናይ ከምኡ ዓይነት ድምፂ ኣይኮነን ኢልዎ ኣሎ ሙሴ። እና ጳውሎስ ብዛዕባኡ ክዛረብ ከሎ እንታይ ይብሎ መስለኩም? ደቂ እስራኤል ድማ ኢሉ ኣብ ሓድሽ ኪዳን መጺኡ ክበልዑን ክሰትዩን ተኣከቡ። ንምብላዕ ንምስታይ ተኣኪቦም እዮም ናይ እግዚኣብሔር ነገር ዘጥፍኡ ማለት እዩ። ኦኬ፣ ሕጂ ብዛዕባ ጾም ኣብ ብሉይ ኪዳን እንታይ ይብል ገለ ድሕስስ ክነብል እሞ ዳሕራይ ድማ ኣብ ሓድሽ ኪዳን ከምኡ እንዳገበርና ክንከይድ ከም ዝበልኩኹም ከምዚ ሰርቬይ ዓይነት ነገር ኢና ንገብር። ንመጀመርያ ግዜ ብዛዕባ ጾም ንረክብ ኣብ ዘፍጥረት ምዕራፍ 24 እዩ። ጊልያ ኣብርሃም ንወዱ ይስሐቅ ሰበይቲ ክረኽበሉ መታን ኣብርሃም ኣምሂሉ፣ ኖ፣ ካብዚ ዋላ ኣነ እንተኸይደ ካብዛ ኣብዛ ዝነብረላ ምድሪ ካብ ዘለዉ ኣዋልድሲ ከይትህቦ ከይተምጽኣሉ፣ ኬድካ ካብቲ ዝመጻእኽዎስ ካብኡ ኢኻ ንወደይ ሰበይቲ ተምጽኣሉ ምስ በሎ፣ ንሱ ድማ ዳሕራይ ሕራይ ኢሉ ከይዱ። ክኸይድ ከሎ ዳሕራይ ትዝክሩ እንድሕር ኮይንኩም ንርብቃ ረኺብዋ፣ ብዙሕ ነገራት ተዛሪቡ ኣሎ። ማለት ከም ዝተገበረትለይ፣ ከም ዝተገበረትለይ ገለ ኢሉ ኩሉ ነገራት ድማ ተገጣጢሙ እዛ ንርብቃ ረኺብዋ ናብ ስድራኣ ድማ ኣትዩ። ዳሕራይ ከዛርብዎ ከለዉ እንታይ ኢሎሞ መስለኩም? ሕጂ ኢሎሞ ብላዕ ስተ። እሱ ግን እንታይ ኢልዎም መስለኩም? ጾም ማለት ደይ ምብላዕ ደይ ምስታይ ደይኮነትን። ነገረይ ክሳዕ ዝውድእ ኣነ ኢልዎም። ኣይበልዕን ኣይሰትን። ንኣብርሃም ንወዱ ሰበይቲ ክሳዕ ዘምጽእ ከምቲ እግዚኣብሔር ኣብ ቅድሚ እግዚኣብሔር ኣምሂሉ ዝሰደዶስ፣ እዚ ሰብኣይ እዚ እንታይ ኢሉ እዩ ማለት እዩ መጺኡ? ኣነ ሰበይቲ ንኣብርሃም ክሳዕ ዘምጽእ፣ ምህረት ምግባር እዩ ድማ ድብሎ። ዋላ ምስ ተገብረ እግዚኣብሔር ንጎይታይ ኣብርሃምሲ ምህረት ገበረሉ እዩ ድብል። እግዚኣብሔር ምህረት ክገብረሉ እዩ ድማ ጸልዩ ናብቲ ጸሎቱ እንተሪኢኹም። ስለዚ ሰበይቲ ንይስሐቅ ክሳዕ ዘምጽእሲ ኣይበልዕን እየ ኣይሰትን እየ ኢሉ። እምበኣር ንኣኻትኩም እውን ብቐጥታ እኮ ነግረኩም ዘለኹ። ዘይተመርዓኹም ትበዝሑ ምሽ? እምበኣር ንምምርዓው እዩ ናይ መጀመርያ ጾም ከማን። እግዚኣብሔር ቤት ክሰርሓልካ፣ ቤት ክሰርሓልኪ፣ ናብቲ ትክክለኛ ሰብኣይኪ፣ ናብቲ ትክክለኛ ሰበይትኻ ክወስደካ መታን። ንመጀመርያ ግዜ ኣብ ዘፍጥረት ምዕራፍ 24 እምበኣርሲ ንኽምርዓው ሰብሲ ናብ ሓዳር ክኣቱ መታን፣ ጊልያ ኣብርሃም ንወዱ ሰበይቲ ትኾኖ መታን ክረክብ እዩ እምበኣርሲ ኣይበልዕን ኣይሰትን እዩ ዝብል። ስለዚ ክንጸውም ዝግብኣና ሓደ እዚ እዩ። በቃ፣ ናይ መርዓ ነገር እግትግት ደበለ ሓደ ንሰብረሉ ነገር እዚ እዩ ኣሕዋተይ። ብጾም ብጸሎት ኢና። እግዚኣብሔር ይመስገን። ሓሊፍናዮ ኢና ይብሉ ኣለዉ ባል የብዮ። ንገሮም ደኣ። ክብሪ ንኣምላኽና ይኹን። ካልኣይ ንረኽቦ ድማ፣ ሕጂ ሕልፍ ሕልፍ ኢለ እምበር ኩሉ ናይ ብሉይ ኪዳን ኣይኮነን ዝነግረኩም፣ ግን ሕልፍ ሕልፍ ኢለ ገገለ ሰባት ብዛዕባ ጾም ኣብ ብሉይ ኪዳን ዝጾሙ ሰባት እየ ዝነግረኩም። ካልኣይ ኤልያስ እዩ። ኤልያስ ኣብዚ ናይ ንጎ ብተኸታታሊ ብዛዕባ ኤልያስ ኢና ንመሃር ደሎና። ሎም መዓልቲ እታ ሳልሳይ ክፍሊ ተማሂርና ነርና። ብዛዕባ ኣይኮንኩን ሕጂ ድብለኩም፣ ግን I encourage you ኣብዛ ሰሙን እዚኣ ግዜ ክትረኽቡ ከለኹምሲ ኣብ ዩቲዩብ ገለ ከይድኩምሲ ስምዕዎ ነቲ መልእኽቲ ሓቢርና መታን ክንፈስስ። ኤልያስ ናይ ኣምላኽ ሰብ ዘገርም ነገራት ገይሩ ኣብ ምዕራፍ 18 ኣብ ከረን ቀርሜሌዎስ ነቶም 450 ናይ በዓል ነቢያት ምስኦም ተወራሪዱ ቻሌንጅ ገይርዎ። እግዚኣብሔር ምላሽ ሂብዎ ብሓዊ መሊሱ ንኦም ድማ ኣጥፊኡ ምስ ከደ ኤልዛቤል ሓንቲ ሕቶ፣ ሓንቲ መልእኽቲ ልኢኻትሉ። ከጥፍኣካ ኢላቶ። ሽዑ ኤልያስ እዚ ኩሉ ጅግንነት፣ እዚ ኩሉ ነገራት ናይ ኣምላኽ ነገር ዝገበረሲ ፈሪሁ ይብለና። ክንደይ ነገራት እኮ ገይሩ ኣሎ። ግን ኤልያስ እዚ ናይ ኣምላኽ ሰብ፣ ናይ እግዚኣብሔር ተኣምራት ዝረኣየ፣ ወእግዚኣብሔር ምላሽ ሃብ፣ ምላሽ ሃብ ኢሉሲ እግዚኣብሔር ድማ ብሓዊ ዝመለሰሉ። እስራኤል ብምልእታ ድማ ንሱ እዩ ኣምላኽ ኢሎምሲ ኣብ ቅድሚ እግዚኣብሔር ክሰግዱ ዝረኣየ ንእስራኤል መሊሱስ፣ ንሱ ግን ብሓንቲ ዘረባ ናይ ኤልዛቤልሲ ፈሪሁ ይብለና። ካብዚ ፍርሓቱ ብምንታይ ተሓዲሱ እንተ ኢልኩም፣ ምዕራፍ 19 ክተንብብዎ ከለኹም፣ 40 መዓልቲ ከይበልዐ ከይሰተየ ከይዱ ጸይሙ ን40 መዓልታት። እግዚኣብሔር ከም እንደገና ክሕድሶ ከሎ መልኣኽ መጺኡ ኣብሊእዎ። ን40 መዓልታት ግን እዚ ሰብ እዚ እንታይ ገይሩ? ጸይሙ እዩ። የሕዋተይ፣ ብዙሕ፣ ከም ዝበልኩኹም ኣብ መጽሓፍ ቅዱስናስ ብዛዕባ ጾም ብዙሕ ነገራት እዩ ኣብ ብሉይ ኪዳን፣ ኣብ ሓድሽ ኪዳን ትረኽቡ። ጾም ካብቲ ዝመጸና ከምዚ ዓይነት ፍርሒ፣ ከምዚ ዓይነት ንህይወትና ዳውን ዝወስድ ዓይነት ነገራትሲ ኣብ ፒክ በጺሕካ እውን ሓሓንሳእሲ ምውራድ ኣሎ ማለት እኮ። ኣብ ህይወትኩም እውን ገጢሙኩም ክኸውን ይኽእል እዩ። ጽቡቕ ከይደ እንዳበልካ፣ ክንደይ ነገራት ተዓዊተ ገለ እንዳበልካስ፣ ክንደይ ነገራት ናይ እግዚኣብሔር ኢድ፣ ናይ እግዚኣብሔር ተኣምራት፣ ናይ እግዚኣብሔር ክብሪ ርኢኻሲ፣ ብድሕሪኡ ድማ ንእሽተይ ነገርሲ እንታይ ትገብረካ ይደሊ? የውርድ። ሕጂ ከምዚ ዓይነት ነገራት ክገጥመና ከሎ ንሕደሰሉ፣ መሊስና ናብ በረኽትና ንሕዘሉ መንገዲ ጾም እዩ ዝበሃል። ኣብ ቅድሚ እግዚኣብሔርሲ በቃ ንጸውም። ክንጸውም ከለና እኮ እንታይ ድዩ ነገሩ መስለኩም? ምድራዊ ነገር ኣይእቱን እየ፣ ካባኻ ጽበየ ኣለኹ እዩ። ምድራዊ ነገር ንገዛእ ርእሰይ ንስጋይሲ ይዓግት ኣለኹ፣ መታን መንፈሳዊ ደልየ ኣለኹ። እቲ ናይ ውሽጢ ሰብ ዘጠንክር፣ ነቲ ናይ ውሽጢ ነገር ዘደልድል፣ ነቲ ናይ ውሽጢ ነገር ዘመንጉዶ ናይ መንፈስ እግዚኣብሔር ነገር፣ ናይ እግዚኣብሔር ጸጋ፣ ናይ እግዚኣብሔር ክብሪ ምድላይካ እዩ። ስለዚ ኤልያስ 40 መዓልቲ ምስ ጾመ ከም እንደገና ሓይሊ ረኺቡ፣ ኦ፣ ናትካ ነገር ኣይተወድአን። ገና፣ ገና፣ ገና ኣሎካ። ኣብ ክንዳኻ ነቢይ ክኸውን ንኤልሳዕ ክትቀብኦ ኢኻ። ኣብ እስራኤል ነቢይ ክነግስ መታን ንየሁ ክትቀብእ ኢኻ። ንኣዛሄል እውን ክትቀብእ ኢኻ ኣብዚ ሶርያ። ስለዚ ናትካ ነገርሲ ብሓደ ምፍርራሕ ኣይትህደም፣ ዝወዳእኻ ይምሰለካ። ከምኡ ኢሉ ነይሩ እኮ። ኣነ ካብ ኣቦታተይ ካብ ካልኦት ኣይበልጽን እየ። ነቢያት ኩሎም ጠፊኦም እዩ፣ ኣነ በይነይ ተሪፈ ኣለኹ። ኣነ እውን ስለ ዘይበልጽ በል እምበኣር ውሰደኒ ገለ ዝበለ ኤልያስ እግዚኣብሔር ከም እንደገና ሓዲስዎ ስራሕ ከም ዘለዎ ነጊርዎ። ኢየሱስ ክርስቶስ ጎይታ እዩ። እና እንታይ ክብለኩም ደልዩ፣ እግረ መንገደይ ፕራክቲካል እናገበርናዮ ክንከይድ መታ፣ ሰምታይምስ ተስፋ ቁርጽ ክትብሉ ከለኹም፣ ነገር ምቕጻል ክኣብየኩም ከሎ፣ ክርስትና ኩሉ ሲ በቃ ድርቕርቕ ክብለኩም ከሎስ ከም ዘለዎ ሳይ ትቐጽሉ የሕዋተይ። ኣውጁላ ጾም ጸሎት፣ ምንቅቃሕ ክመጽእ መታን፣ ተስፋታተይ ክሕደስ፣ ዝነቐጸ ነገረይ ከም እንደገና ክልምልም መታን ኢልኩም እምበር ብዝነቐጸ ሰ ኢልኩም ኣይትኺዱ የሕዋተይ። እግዚኣብሔር ህልውና ናይ እግዚኣብሔር ነገር ከም እንደገና ክመጽእ ከረስርሰኩም መታን፣ ሓይሉ ክብሩ ከም እንደገና ሪኢኹም፣ ከም እንደገና ብሓይሊ፣ ከም እንደገና ብተስፋ፣ ከም እንደገና ሃሌሉያ ራእይኩም ተሓዲሱ ክትከዱ መታን ጾም ኣውጁላ እምበር ከም ዘለዎ ስኢልኩም ሲ ተስፋ ብምቑራጽ፣ ከም ዘለዎ በቃ ስኢልኩም ሲ ራእይኩም ደርቢኹም፣ ከም ዘለዎ ስኢልኩም ሲ በቃ ዳውን ኮይንኩም ነገራትኩም ድርብይብይ ኣቢልኩም ሲ ኣይትኺዱ። ኤዛቤል ካልእ ስራሕ የብላን። ንናይ ኣምላኽ ሰባት ሲ ተስፋ ከተቑርጽ፣ ንናይ ኣምላኽ ሰባት ሲ ካብቲ ዘለዎ ቦታ ክተውርድ እዚዩ ስርሓ። ስኻኸ ንቃሕ፣ ንቃሕ። መንፈሳዊ ነገር ብምንቃሕ እዩ። ንቅሑን ጸልዩን ዝብል ኣብ ብዙሕ ቦታ ይረኣኹም ናብ ሓድሽ ኪዳን። ንቅሑን ጸልዩን፣ ምንቃሕ የድሊ ኣሕዋተይ። ስለዚ ካብቲ ሓደ ንነቅሓሉ፣ ካብቲ ሓደ ተስፋታትና ተሓዲሱ፣ ራእይና ተሓዲሱ፣ ከም እንደገና ነዊሕ ጉዞ ክንከይድ መታን ንኽእለሉ እንታይ ክንገብር ከለና እዩ? ክንጸውም ከለና እዩ። ገጸ እግዚኣብሔር ክንደሊ ከለና እዩ። ስለዚ በቲ ዘለናዮ ኩነታት ሲ ኣይንኺድ ኣሕዋተይ። ካልእ ድማ ሕልፍ ሕልፍ ኢለ ከም ዝበልኩኹም ኣብ ብሉይ ኪዳን ንረኽባ ሓንቲ ሰብ ኣላ፣ ኣስቴር። ኣስቴር ብጣዕሚ እየ ድፈትዋ። ትፈልጥዎ ኢኹም እቲ ታሪኽ። ኣብ ልዕሊ እስራኤል ኣዋጅ ተኣዊጁ፣ ንእስራኤል ኩሉ ሲ ምጥፋእ እዩ። ሃማን ድበሃል ሰብ እዩ ነዚ ኩሉ ኣዋዲድዎ። ሃማን ከመይ ዓይነት ክፍኣት ዝመልኦ ሰብ እዩ ዝገርም። ንማርዶካይ ስለ ዝጸልኦስ ንማርዶካይ ጥራይ ምቕታል ሲ እኹል ኮይኑ ኣይተሰምዖን። ንህዝቢ ማርዶካይ ዘበለ ኩሉ፣ ማርዶካይ ኣይሁዳዊ ስለ ዝኾነ ንኣይሁድ ኩሉ ከጥፍእ ሲ ሓንጺጹ ፕላን ኣውጺኡ ኣብ ንጉስ ኣምጺኡ፣ ንንጉስ ድማ ሕራይ ኣቢልዎ፣ ኣዋጅ ተኣዊጁ፣ ደይቅየር እዩ ድማ። በቃ ኣይሁድ ኩሎም ሲ ክጠፍኡ ተባሂሉ። እዚ ኣዋጅ ምስ ተኣወጀ ኣስቴር ድማ ያው ታሪክ ትፈልጥዎ ኢኹም፣ ኣብ ቤተ መንግስቲ ኣትያ ኣላ፣ ንግስቲ ኮይና ኣላ በዚ ግዜ እዚ። እና መርዶካይ መልእኽቲ ልኢኹላ፣ ናብ ንጉስ ኣቲኺ ሲ ከምዚ ዓይነት ኣዋጅ ተኣዊጁ ኣሎ፣ ስለዚ እዚ ነገር እዚ ክቅየር መታን ሲ ግበሪ ኣስቴር ኢልዋ። ኣስቴር መርዶካይ ትዝክሮ ኢኹም ምሽ፣ ሓመድ ነስኒሱ ገለ ከይድ ከሎ፣ ክዳኑ ቀድድ ከሎ ገለ ክዳን ተለኻ ኣሎ። ኣረ ኣነ ንፐርሰናል ኣይኮንኩን ደልየ ዘለኹ፣ ህዝበይ ብምሉእ ክጠፍእ እሞ ገለ ግበር ኢሉ። ዳሕራይ እውን እስኺ እውን ኣብዚ ቤተ መንግስቲ ዘለኺ ሲ ነዚ ግዜ እዩ ዝኸውን፣ እንድሕር ድማ ገለ ተዘይጌርክስ ምድሓን እግዚኣብሔር ሲ ካብ ካልእ ከምጽእ እዩ፣ እስኽን ቤትክን ግን ትድህኑ ኣይምሰልኪ። ሕራይ ኢላ። ሕጂ ሕራይ ክትብል ከላ ንግስቲ ሰብኣያ እኳ እንተኾነ ግን ስቕ ኢሉ ስለ ዘይእቶ ክትኣቱ ከላሲ እንድሕር ዘይተጸዊኣ በቲ ዝተጸዋኣትሉ ግዜ ናብ ንጉስ ተዘይቀሪባሲ ክሳዳ እዩ ዝቕንጥብዋ። ስለዚ ከይተጸዋእኹ ድማ ምእታው ኣይክእልን ኢላ። ግን ዳሕራይ እንታይ ኢላ? ዋላ እንተሞትኩ ክኣቱ ኢላ። ግን ቅድሚ ምእታዋ እንታይ ጌራ መስለኩም? ንመርዶካይ መልእኽቲ ልኢኻትሉ፣ ምሽ ትዝክርዎ እንዲኹም? ኣነን ኣግራደይን 3 መዓልቲ ክንጸውም ኢና፣ ንስኻትኩም ድማ ኣብ ሱሳ ዘለኹም ኣይሁድ 3 መዓልቲ ጹሙ፣ ሽዑ ብድሕሪኡ ክኣቱ እየ ኢላ። 3 መዓልቲ ድማ ጸይማ። ኣብቲ ሱሳ ዝነበሩ እውን 3 መዓልቲ ጸይሞም። ድሕሪ 3 መዓልቲ ድማ ዋላ እንተ ዘይተጸውአት ናብ ንጉስ ብትብዓት ኣትያ፣ እግዚኣብሔር ሞገስ ክኾነኒ ኢላ፣ እግዚኣብሔር ክረድኣኒ ኢላ፣ ንእግዚኣብሔር ተኣማሚና ኣትያ። ሰብኣያ እዩ እዚ ንጉስ እዚ፣ ግን ኣትያ፣ ግን ቅድሚ ምእታዋስ ሰለስተ መዓልቲ እንታይ ገይራ ኣላ? ጸይማ ኣላ። ኢንፋክት ናብ ሓዳር ኣነ ከእትዎ ከለኹ ነዚ ትምህርቲ ወይ ድማ ነዚ ናይ ኣስቴር ነገር፣ ኣስቴር ዋላ ናብ ሰብኣያሲ በቲ ብስጋዊ ነገር ኣይኮነትን ትዘራረብ ኢኹም። ነቲ መንፈሳዊ ክእለ ዘለዎ ዘበለ ኩሉስ እልይልይ ኣቢላ፣ ብጾምን ብጸሎትን ክስበር ዘለዎ ስብርብር ኣቢላ፣ ጽርግርግ ኣቢላ እያ ትኣቱ። ኢንፋክት ክልተ ደቂ ኣንስትዮ ኣለዋ፣ ሰለስተ ኣንስትዮ ኣለዋ ኣብ መጽሓፍ ኣስቴር። ክተወዳድርዎም ከለኹም ኣስቴርን ዝሓንትን በበይኖም እዮም። ሰበይቱ ንሃማን ትዝክርዋ ዶ? ዘርሽ ትበሃል። እዛ ዘርሽ ምንም ጥበብ ዝበሃል ነገር የብላ፣ ገለ ደይብላ እያ። ሃማን ሓሪቑ መጺኡ ናብ ገዛ። ንጉስ ብዙሕ ነገር ገይሩለይ ነይሩ ገለ ኢሉ። ሓደ መርዶካይ ድበሃል ግን ካብቲ ኮፍ ድበሎስ ዘይነቓነቕ፣ ኩላቶም ብድድ ኢሎም ክሰግዱለይ፣ ብድድ ኢሎም ከምዚ ክገብሩለይ ከሎስ እሱ ግን ኮፍ ድበለ እዩ። እና በዚ ኮፍ ምባሉስ ሓሪቑ በቃ። እዛ ዘርሽ ጥበብ ይብላን ከምዚ፣ ኣንታ ንዓ እስኪ ዝሁል ማይ ጌራ እግርኻ እንዶ ኤቱ ገለ ኢላ ኣይተዝሕሎን እያ፣ ኣራስን እያ ተብሎ መሊሳ። ነዚ በቃ ዕንጨይቲ ይተኸል ኢሎም ንሱን ቤቱን ገለንሲ ድሰቕሉ መሲልዎም ዕንጨይቲ ተኺሎም፣ ዕንጨይቲ ይተኸል ኢላ ኣትኪላቶ። እሳን ደቃን እዮም ግን ተሰቒሎሞ ድገርመኩም። ግልባጡ ግን ኣስቴር ግን ናብ ሰብኣያ ክትኣቱሲ ብጾምን ብጸሎትን ክስበር ዘለዎ ኩሉ ሰባቢራ እያ ትኣቱ። ኣበይ እንታይ ከም ትብል ትፈልጥ ሰበይቲ እያ። ኤኒወይ ናይ ሓዳር ስለ ዘይኮነ ሕጂ ክንገድፎ እሞ፣ ግን ጸይማ እያ እዚኣ፣ ደሓን ጥራይ ሓዙለይ። እምበኣር ኣዋጅ ኣብ እስራኤል ሲ ብጾም እዩ እንታይ ኮይኑ ተገልቢጡ። ሞት ተኣዊጁ ዝነበረ፣ ጥፍኣት ተኣዊጁ ዝነበረ ኣትያ ንንጉስ ተዛሪባ። ንጉስ ድማ ነገራት ባይዘወይ ምስ ጾሙ፣ ክትጸውም ከለኻ እንታይ ትገብር መስለኩም ኣምላኽ? ነገራት ቢሃይንድ ደ ሲን፣ ድሕሪ መጋረጃ ሲ ነገር ይገላብጥ። መርዶካይ ሓደ ጽቡቕ ነገር ገይሩ ነይሩ። ንንጉስ ክቐትልዎ ሰባት ክዘራረቡ ሰሚዕዎም ሲ ከይዱ ንንጉስ ኣድሒንዎ እዩ፣ ነጊሩ ነይሩ። ኣብቲ መጽሓፍ ተጻሒፉ ነይሩ፣ ግን ምንም ኣይተገብረሉ። ሰለስተ መዓልቲ ምስ ጾሙ ንጉስ ድቃስ ስኢኑ። እዚ ክትጸውም ክትጽሊ ከለኻ ኣብቲ ዝስራሕ ኣሎ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ንሳቶም ክጾሙ ከለውስ ድቃስ ዘይብሉ ዝተረስዐ ፋይል እኮ እዩ። ተዘኪሩ ዘይፈልጥ ነገር ኣዘኪርዎ እግዚኣብሔር። ዳሕራይ ከይዱ ኣንቢቡ በቲ ለይቲ እቲ። ነዚ ሰብ እዚ እንታይ ተገይሩሉ እዩ? ምንም። ሕጂ እዚኦም ሰባት ክጽልዩ ከለውስ እግዚኣብሔር ድማ ነዚ ንጉስ ድቃስ ኣስኢኑ ነገር ዝግልበጠሉ፣ ነገር ዝቕየረሉ ነገር፣ ንመርዶካይን ንህዝቡን ዝበጽሓሉ ነገር ሲ እግዚኣብሔር ገይሩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። እዝራ ድማ እንተሪእናዮ እሱ እውን ክጸውም ከሎ ኢና ንረኽቦ። እዝራ፣ ነህምያ እዚኦም ካብ ምርኮ ዝተመልሱ ሰባት ብጣዕሚ እዮም ድፈትዎም። ፌቨራይት ናተይ ክስታይ እዮም እዚኦም ሰባት። እዝራ ናብ ኢየሩሳሌም ክምለስ ከሎ ንጉስ ፋርስ እንታይ ኢልዎ መስለኩም? በኣርሲ ኢልዎ፣ ሓለውቲ ክህበካ ኢልዎ። ምሳኻ ዝኸዱ ንስኻንሲ ክትከዱ ከለኹም ሓለውቲ ክህበካ ኢልዎ። ካብ ባቢሎን ናብ ይሁዳ ናብ ኢየሩሳሌም ነዊሕ መንገዲ እዩ። በቲ ግዜ እቲ ድማ ሕሰቦ፣ ፕሌን የለ፣ ትሬን የለ፣ መኪና የለ፣ በፈረስ፣ በባቕል፣ ብኣድጊ፣ ብገመል፣ ብገለ እዩ ዝኽየድ። ኣርባዕተ ወርሒ እዩ ዝውድእ። እዚ መንገዲ እዚ ድማ ከምዚ ሕጂ ኩሉ ሴኪርድ ገለ ቴሌፎን ገለ ዘሎ ይምሰልኩም። ክንደይ ኣውሬ ኣሎ፣ ክንደይ ሰረቕቲ ኣለዉ፣ ሽፍታ ኣሎ፣ ገለ ኣሎ። ስለዚ ሓለውትስ ክህበካ ኢሉ። ኣይ ኢሉ። እንታይ ገይሩ መስለኩም? እቲ ምትእምማኑ ኣብ ኣምላኽ ክኾነሉ ስለ ዝደለየ ኖ ኢልዎ ንንጉስ። ኣየድልየናን እዩ ቴንኪዩ ኢሉ። ግን እንታይ ኣዊጁ መስለኩም? ኣብ መንገድና እግዚኣብሔር ብደሓን ከብጽሓና መታን ጾም ኣወጅና ኢሉ። ብፈረስ ብኻልእ ብሰረገላታት ኣይኮነን ክናገፍ ደልዩ እዚ ሰብ እዚ። ኣብ ኣምላኽ እዩ እቲ ምውካሉ። ስለዚ ንመንገድና ኢሉ ጾም ኣወጅና። መንገዱ ክጅምር ከሎ ጸይሙ፣ ጸልዩ፣ መንገደይ ንስኻ ሕለፎ ኢሉ ኣማዕቂቡ ንእግዚኣብሔር እዩ ጀሚርዎ መንገዱ። ክብሪ ንኣምላኽና ይኹን። ጾም ኣወጅና። ኣብ እዝራ ክትሪኡ ከለኹም ድማ ኢድ እግዚኣብሔር፣ ኢድ እግዚኣብሔር ድብል ይበዝሖ እዩ። ኢድ እግዚኣብሔር ድማ ምሳታቶም ድማ ኮይና። ኢድ እግዚኣብሔር ምሳና ክኸውን ሲ የሕዋተይ ምጽዋም የድሊ፣ ምጽላይ የድሊ። ክብሪ ንኣምላኽና ይኹን። ሰምታይምስ እንታይ ንገብሮ መስለኩም? ናብ ሓድሽ ኪዳን ቅድሚ ምህላፈይ ንጸሎት ገለ ናይ መወዳእታ ኢና ንገብሮ። ካብቲ ብጣዕሚ ዘሕዝነኒ ነገር ኣነ ኣብ ኣገልግሎት ክሪኦ ከለኹ ንሰባሲ ንዓ ጹም ጸሎት ገለገለ ክበሃል ከሎ እጥጥይጥጢ ድብል ሰብ መዓስ ይመጽእ መስለኩም? እቲ ዘሕዝን ገለ ነገር ምስ ኮነ ግን ንጸልዩለይ ይመጽእ። ኣብቲ እዋን ደሓን፣ ኣብቲ ደሓን ግዜ እግዚኣብሔር ቀረባ እንከሎ ኣብ ክንዲ እንዳጸለየ፣ እናሰዓረ፣ እናተዓወተ፣ ናይ እግዚኣብሔር ነገር ድማ እናረኣየ ኣብ ክንዲ ድኸይድሲ ንጸሎት ናይ መወዳእታ ነገር ኢና ንገብሮ። ጸሎት ቀዳማይ ይኹን የሕዋተይ። ገጽ እግዚኣብሔር ምድላይ ምጽዋምሲ ቀዳማይ ናይ ህይወትና ነገር ንግበሮ የሕዋተይ። ኣብ ክሰርሕ ከለኹ ቀደም ኣብ ናይ ፈርኒቸር ስቶር ሰርሕ ነይረና ኣሴምብሊ ምግባር ብዙሕ ግዜ ሰሪሐ ኣለኹ። ሕጂ ሓደ ማናጀር ነይሩኒ ሚስተር ብራያን ዝበሃል እና ብራያን ኩሉ ግዜ ኮፍ ኣቢሉ እዩ ዝነግረኒ። ኣብቲ መጀመርያ ግዜ ኣሴምብል ገብር ከለኹ እንታይ ይገብር ይጋገ፣ መብዛሕትና ውሽ ንጋገ ይመስለኒ ማለት እዩ። ነቲ ኢንስትራክሽን ሲ ኣቮይድ ይገብሮ። እዚ ኣስፈልጣ ገለ ይብል እሞ ይገጣጥሞ፣ ይሰርሖ ይሰርሖ። ኣብ መወዳእታ ግን እንታይ እያ ክትኸውን? ኬድካ ኬድካ ኣብ መወዳእታ ማለት እዩ። ንኣብነት ሓርፋፍ ዓይነት ነገር ገጹ ናብዚ ክወጽእ ዘይብሉ ሲ ንሱ ይወጽእ። ምኽንያቱ ኣይረኣኻያን፣ እቲኣ እታ መልክዕሲ በዚኣ እያ ነይራ ትኸውን። ዳሕራይ ክንደይ ኬድካስ ዝወዳእኻዮ መሊስካ እንታይ ይኸውን ማለት እዩ? ፈቲሕካ ከም እንደገና ፍትሕ ተሓቢልካ ድማ ከም እንደገና ትገጥም። ሕጂ እንታይ እዩ ዝብለኒ? ክፍት ተብላ ዶ መጀመርያ ይብለኒ። ናይ መጀመርያ ስራሕና እዚኣ እያ። ነታ ሃርድዌርስ ገለ ኣብዚ ኮፍ ተብላ። 16 ክንዲ ዝለዋ ተይሉስ 16 ምህላዋ ትርእያ። ከምዚኣ ኣላ ዶ? ከምዚኣ ኩለን ኣለዋ ዶ ትርእያ። ንአን ተብል እጂ ካብታ ኤ ገለ እንዳበልካ ኺድ። እጂ ትፈጥን ይመስለካ እምበር እዚኣ እያ እታ ተቐልጥፈካ ይብለን። ንሕና እውን ድማ ብገዛእ ርእስናስ ንገብሮ ይመስለና እምበር ንኸይድ በቃ ስኢልና ነገር ነገጣጥሞ ንፍትን ማለት እዩ። ከይድካ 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 ግን ዴድ ኤንድ ኣሎ ትጋጮ ማለት እዩ። ሽኡ ጸልዩና ይባል ገለ ግን ካብ መሰረቱ ገጽ እግዚኣብሔር እንዳደለና ንእግዚኣብሔር ህይወትና እንዳማቆብና ከምቲ እዝራ ዝገበሮ እንዳገበርና እንተ ንኸይድ ክንደይ መስለጥና። ዜርና ዜርና ከም እንደገና እናበታተናን እናፈታሕናን ካብ ንገጣጥሞ ገና ካብ ጅማሪኡ ሲ ንእግዚኣብሔር ነገርና ምሃብሲ ምልማድ ጽቡቕ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ሓድሽ ኪዳን መጺና ኣለና። ኣብ ሓድሽ ኪዳን ድማ ክንርኢ ከለና ብዙሕ ጾማት፣ ብዙሕ ጸሎታት እዩ ዘሎ። ሓደ ኣብ ሉቃስ ወንጌል ሓንቲ ሰበይቲ ኣላትና፣ ሃና ትበሃል፣ ትዝክርዋ? ሃና መበለት እያ። ካብ ቤተ መቕደስ ኣይትወጽን ነይራ። ኣገልግሎታ ኩሉ እንታይ እዩ ተይልኩም? ናይ ሃና ኣገልግሎት ብጾምን ብጸሎትን ንእግዚኣብሔር ተገልግሎ ነበረት። ከምዚ ዓይነት ኣገልግሎት ኣሎ ድዩ ተይልኩም? እዋ ኣሎ። በቃ ኣገልግሎታ እንታይ እዩ? ምጽዋም፣ ምጽላይ። This was her ministry። ኣይገርመኩምን? ኣብ ሉቃስ ክተንብቡ ከለኹም ክልተ ሰባት እዮም ንኢየሱስ ገና ብህፃንነቱ ዘላለይዎ፣ ንሳን ስምዖን። በቃ ትጸውም ትጽሊ፣ ካብቲ ቤተ መቕደስ ደይ ትወጽእ እያ ነይራ። ካብቲ ቤተ መቕደስ ደይ ትወጽእ ሃና ኢየሱስ ክርስቶስ ኣብ ዝመጸሉ ግዜ ገና ሕፃን እኮ እዩ ዘሎ። ዮሴፍን ማርያምን ኢየሱስ እዩ መሲሕ እዩ ገለ እንዳበሉ ኣይኮኑን ሂዞሞ መጺኦም ናብ መቕደስ። ኣብ ቅድሚ እግዚኣብሔር ከቑምዎ እዮም መጺኦም። ከም ማንም ሕፃን እዩ መጺኡ። ክመጽእ ከሎ ግን ክልተ ሰባት ኣላልዮሞ፣ ሃናን ስምዖንን። ንምንታይ? እግዚኣብሔር ድደልዩ ድጽበዩ ሰባት እዮም ነይሮማ፣ ድጾሙ ሰባት እዮም ነይሮማ። ሃናን ስምዖንን በቃ ሪኦሞ፣ ስምዖን ሪእዎ፣ በቃ እንታይ ነዚ ሪእና ኣሎ፣ ሕጂ ንባርያኻ ሰናብቶ ኢሉ። እሳ ድማ ሕልፍ ድበለ እያ ከማን ጌራ። ሪኣቶ ነቲ ሕፃን፣ ከይዳ ድማ እቲ ተስፋ ናይ እስራኤል ከም ተፈጸመስ ነቲ ህዝቢ ከም ዝነገረት ይነግረኩም። ንኢየሱስ ሪኣቶ፣ ክብሪ ንኣምላኽና ይኹን። እዚኣ ሰብ እዚኣ ግን ህይወታ ሙሉ ኣገልግሎታ እንታይ እንተ ኢልኩም ምጽዋም ምጽላይ እዩ በቃ። ከምኡ ዝገብሩ እኮ ሰባት ኣሎ። ህይወቶም ኣገልግሎቶም ሲ እዚ በቃ። ሰምተ በቃ እቲ ሓደ ጥራይ ድረአየና ምሽ? በቃ ከምዚ ትገብር ከምዚ ትኸውን ገለ ኣብቲ ቅድሚት ዘሎ ማለት እዩ፣ ኣብቲ ስቴጅ ዘሎ ጥራይ ደይኮነስ ኣብዚ እኮ ደው ክንብል ክንደይ ዋጋ ዝኸፈሉልና ሰባት ኣሎ። ክንደይ ብብርክሲ ዝኸዱልና ሰባት ኣሎ። ኣነ ሰምታይምስ ከምኡ ይብል ይርድኣኒ ድማ ከምዚ ካብ ገዛእ ርእሰይ ደኺመ ኣብ ዝበልኩሉ ግዜያሲ ገለ ሓይሊ ይመጸኒ፣ ገለ ብርታዐ ይመጸኒ። ጸልዮምለይ ኣሎ እዩ ድብል። እግዚኣብሔር ሲ ብጾምን ብጸሎትን ሲ ይግልገል እዩ ክብለኩም እየ። ሃናስ ከምኡ ከም ዝትገብር ከም ዝነበረት እዩ ዝነገረና። ኢየሱስ ክርስቶስ ጎይታ እዩ። ጎይታና ኢየሱስ ክርስቶስ ባዕሉ እውን ን40 መዓልታት ከም ዝጾመ ይነግረና። ኢንፋክት ቅድሚ ኣገልግሎት ምጅማሩ ኢየሱስ ብጾም እዩ ጀሚርዎ። ጸይሙ፣ ብዲያብሎስ ተፈቲኑ፣ ንዲያብሎስ ድማ ስዒርዎ እዩ ዳሕራይ ናብቲ ከተማ ዝመጸ። ጸይሙን ጸልዩን ምስ መጸ፣ እዚ 33፣ 30 ዓመት፣ 33 ምስቲ ኣገልግሎት ምስ ወደአ እዩ። 30 ዓመት ገለ ኣብ ምድሪ እኮ ተመላሊሱ፣ ምንም ነገር ድማ ኣይተገልጸን ነይሩ። ድሕሪ ጸይሙ ግን ምምጽኡ፣ ኣብቲ መንፈሳዊ ዓለም ሪኢኹም ስዒሩ ስለ ዝመጸ፣ ኣጋንንቲ ክውጭጩ ጀሚሮም። ነገራሲ ክኸውን ጀሚሩ። ጸይሙ ምስ መጸ እዩ እኮ ኣብ ኢየሱስ ክርስቶስ ናይ እግዚኣብሔር ነገር፣ ናይ ኣምላኽ ነገር ዝተገልጸ። እቲ ኣጻብዕቲ እግዚኣብሔር ኣብ ልዕሊኡ ዝመጸት መንግስቲ እግዚኣብሔር እምበኣርሲ መጺኣ ኣላ ድበለ፣ እቲ ናይ እግዚኣብሔር ነገር ኣብ ህይወቱ፣ እቲ መለኮት እንድዩ እሱ ባዕሉ እውን ዝተገልጸ ኣብ ህይወቱ ሓይሊ፣ ክብሪ ናይ እግዚኣብሔር ነገር ኣብ ልዕሊኡ ዝተገልጸስ ጸይሙ ምስ መጸ እዩ። ስለዚ ጎይታና ኢየሱስ ክርስቶስ ንባዕሉ እኳ ጸይሙ ኣሎ። ድማ ምጽዋም ጥራይ ዘይኮነስ ብዛዕባ ጸሎት እውን ምሂሩ ኣሎ። ኣንተወይ ጠቒሰልኩም ነይረ። ማቴዎስ ምዕራፍ 6 ሰለስተ ናይ ክርስትያን መንፈሳዊ ልምምዳት ክነጥርዮ ዝግብኣና ሰለስተ ነገራት ክነግረና ከሎ ብዛዕባ ጸሎት ነጊሩና፣ ብዛዕባ ጾም ነጊሩና፣ ብዛዕባ ምሃብ ድማ ነጊሩና። ሕጂ እዚ መንፈሳዊ ዲስፕሊን እዩ፣ ልምምዳት እዩ። ክንጸውም፣ ክንጽሊ፣ ድማ ምሃብ ክንላመድ። ሕጂ እዚ ኣብቲ ብክርስትና ህይወት እናኣበኻ ክትከይድ እንድሕር ኮይንካስ እዚኤን መስት እየን። ሓደ ስፖርተኛ ናቱ ድኾነ ዲስፕሊን፣ ናይ ስፖርት ዲስፕሊን ተዘየጥርዩ ክዕወት ኣይክእልን እዩ፣ ምሽ? ኢንፋክት ብዛዕባ ናይ ስፖርት ነገር ካልእ ግዜ ደሓን ከብለኩም። ተሓሲብኩም እኮ እቲ ኣብኡ ዘሎ ዴዲኬሽን፣ ኣብ ስፖርት ዘሎ ዲስፕሊን ገለ እኮ ድገርም እዩ። ነዚ እኮ ይመስለኒ ጳውሎስ ብጎየይቲ ብገለ እንዳገበረ ንክርስትና ሲገልጾ ብተቓለስቲ ገይሩ የምጽኦ። ኣብኡ ዘሎ ዲስፕሊን ብዙሕ እዩ። ምኽንያቱ ብዘይ ዲስፕሊን ሲ ምዕዋት የለን። ስለዚ ክርስትናና ድማ መንፈሳዊ ዲስፕሊን የሕዋተይ የድልዮ እዩ። ብጸጋ ድሒንካ እምበር ስቕ ኢልካ ድማ ኣይትዓብን ኢኻ። ክትዓቢ እንድሕር ኮይንካስ ዲስፕሊን የድልዮ እዩ። ትጸውም፣ ትጽሊ፣ ተንብብ፣ ኣዒንትኻ ከምዚ እንዳገበርካ ንምሽ ንትምህርቲ ክንሓልፍ እግርና ማይ ኣእቲና ገለ ነንብብ ነጽንዕ ኢና። ኣብቲ መንፈሳዊ ከ ንመጽሓፍ ቅዱስካ ከ ንምንባብ፣ ንመጽሓፍ ቅዱስካ ከ ንምጽናዕ፣ የሕዋተይ በቲ መንፈሳዊ ነገር ከ ንምዕባይ ከምኡ ዓይነት ዲስፕሊን የድሊ የሕዋተይ። በቃ ክንመጾ ኢና ዳሕራይ። እቲ ጾም ሓደ እውን ንባዕሉ ነቲ ካልእ መንፈሳዊ ልምምዳት ከማን ድሕግዝ ሓደ ባዕሉ ዓብዪ ልምምድ እዩ። ከም ዝበልኩኹም ፋስቲንግ እኮ ዓብዪ ዲስፕሊን እዩ። ስኢሉ ናይ ሰብ እዚ ኦቢሲቲ ሲ ፍርቂ ኖርዝ ኣሜሪካስ ልዕሊ ፍርቂ ሲ ዘይሚዛኑ ዘይኪሎ ናቱ እዩ ዘለዎ እዩ ዝበሃል። ሓቀይ እንታይ ዱ ስኢኑ ዘሎ? ዲስፕሊን እኮ እዩ። ኣፍሲ ኣይትዓርፍን እያ። ኖ ኢልካ እጽው ክተብላ እኮ ገለ ዲስፕሊን ሲ የድሊ እዩ ማለት እዩ። ኖ ኣይድልን እዩ። ሕጂ ከምኡ ክትላመድ ከለኻ ኣብ ካልእ እውን ሲ ኖ እንዳለመድካዩ ኢኻ ትኸይድ። ባይዘወይ ኖ ቀላል ከይትመስለኩም። ኖ ምባል፣ ኖ ምባል ብጣዕሚ ኣብ ህይወትና ክነጥርያ ዝግብኣና ዓባይ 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 ዲስፕሊን እያ። ንኹሉ እሺ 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 እሺ፣ ናብቲ ንኺድ እሺ፣ ከም ዝበሉኻ እሺ፣ ዓለም ዘዝቐረበልካ ነገር ሲ እሺ እሺ እንድሕር ኮይኑ በቃ ዲስፕሊን ዘይብሉ ስዲ ዝኾነ ዓይነት ህይወት ኢና ንነብር። ኖ ምባል እንድሕር ጀሚርና ግን ናብታ ትክክለኛ መስመርን መንገድን ናይ ዓወት፣ ኢንፋክት ናይ ሰክሰስ መንገዲ ኢና ንመጽእ። እሱ it translated even ናብቲ ዴይሊ ላይፍ፣ ናብቲ ኩሉ ናይ ትምህርትና በሉ ናይ ስራሕና በልዎ ናይ ካልእ ላይፍና ከማን ትራንስሌትድ ድኸውን ዝምንዘር ዓይነት ህይወት እዩ። ብሓደ ነገር ተጥርዮ ነገር ናብ ካልእ እውን ከምኡ እያ ድኸውን። ልማድ ክተጥርዮ ከለኻ ከምኡ እዩ። ጽቡቕ ልማድ ክተጥሪ ከለኻ ካልእ ጽቡቕ ልማዳት ናይ ምጥራይሲ ከምዚ ፖዘቲቭ ኢፌክት ኣለዎ። ሕማቕ ልማድ ድማ ክተጥሪ ከለኻ ከምኡ እዩ። ባይዘወይ ኣሕዋተይ ኣይተተኣታቱ። ከምዚ ስንፍናን ከምዚ ካልእ ዓይነት ነገራሲ ሓንቲ ክትኣትወካ ከላ ብዛዕባ እታ ሓንቲ ጥራይ ኣይኮንካን ብጣዕሚ ሕጂ ክትነቅሓላ ድግባእ። ምኽንያቱ ክትወልድ እያ። እታ ሓንቲ ደእተኻያ ሕማቕ ልማድ ካልእ ዓይነት ድማ እንዳ በቃ እሱን ካብ ደሓን እዩ ኢልካስ ኣላሚዳትካ ነቲ ካልኣይ ድማ ንኽትደግሞ በቃ መንገዲ እያ ትኸፍት። ስለዚ ክትቃለሰሉ ዘለካ ነገር መንፈሳዊ ልምምዳት ኣብ ምጥራይን እቲ ድማ ኖ ምባል ነቲ ዘይኮነ ዓይነት ልምምዳት ድማ ኣብ ህይወትካ ደይምትእንጋድ ድማስ እናተራብሐ ስለ ዝኸይድ ማለት እዩ። ስለዚ ጾም ሓደ ጽቡቕ ልማድ እዩ። ጎይታና የሱስ ክርስቶስ ኣብ ማቴዎስ ምዕራፍ 6 ካብተን ስፒሪቹዋል ዲስፕሊንስ ሓደ ገይሩ እዩ ኣምጺእወን። የሱስ ጎይታ እዩ። ኣብ ከረን ምልዋጥ ዝበሃል ድማ ንሰለስተ ደቀ መዛሙርቱ ቀረባ ዝኾኑ ሒዝዎም ከይዱ ትዝክሩ ኢኹም። ሙሴን ኤልያስን ተገሊጾም ክብሪ እግዚኣብሔር ሪኦም በዓል ያዕቆብ ጴጥሮስ እዮም ከይዶም ዮሃንስ። ሽኡ ክምለሱ ከለዉ ታሕቲ ኣብ ታሕቲ ዘለዉ ለካ ጭንቂ እዩ ዘሎ። ትሽዓተስ ንሓደ ኣጋንንቲ ከውፅኡስ ተኸታኺቶም ተኸታኺቶም ምውፃእ ኣብዩ። የሱስ ምስ መጸ ሽኡ እቲ ኣቦኡ ነቲ ብማእሰርቲ ንዝነበረ ንየሱስ ነጊርዎ። የሱስ ድማ ገኒሁ ኣውፅእዎ። ዳሕራይ ደቀ መዛሙርቱ ሓቲቶሞ ምሽ ንኣና ደኣ ንምንታይ ደኣ ኣሉ ኣብዩና ኢሎም። የሱስ ዝመለሰሎም መልሲ እንታይ ነይሩ? እዚ ብዘይካ ጾምን ጸሎትን ሲ ኣይወፅን እዩ። ስለዚ ገገለ ነገራት ጎይታ ባዕሉ እዩ ዝብሎ ዘሎ። ብዘይካ ጾምን ጸሎትን ሲ ዘይስበር ነገር ኣሎ ማለት እዩ። ብዘይካ ጾምን ጸሎትን ሲ ደይህለፉ ነገራት ኣሎ ማለት እዩ። ስለዚ ገለ ግዜ ትጸውም፣ ትጽሊ፣ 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 ብጾም ድማ መሊስካ ሲ ተራጉዶ። ኣራጒድካ ድማ ትጽሊ። እግዚኣብሔር ኣምላኽ ዝተባረኸ ይኹን። ስለዚ ኢየሱስ እንታይ ኢሉ? ብዘይካ ጾምን ጸሎትን ሲ እዚ ከምዚ ዓይነት ኣይወፅን ኢሉ። ጾም ዘድልዮ፣ ብጾም ከም እንደገና ምውሳኽ ሲ ዘድልዮ ኣሎ ማለት እዩ። ናይ ዮሃንስ መጥምቕ ድማ ደቀ መዛሙርት ናብ የሱስ መጺኦም፣ የሱስ ኢሎም፣ ንሕና ንጸውም ኢና፣ እዞም ናትካ ደቀ መዛሙርቲ ግን ኣይጾሙን እዮም፣ ንምንታይ ኢሎም። የሱስ እንታይ ኢሎም? መርዓዊ ምስኦም ከሎስ ምጽዋም ኣየድልዮም። ሕጂ ግን መርዓዊ እንታይ ኮይኑ ኣሎ? ንጽብዮ ኣለና እምበር እኮ ከይዱ ኣሎ። ስለዚ መርዓዊ ምሳና ስለ ዘየለ ክንጸውም ይግብኣና እዩ ማለት እዩ። የሱስ ጎይታ እዩ። ጳውሎስ እውን ድማ እንተሪእና፣ ሃና ርኢለኩም፣ የሱስ ርኢና፣ ጳውሎስ ድማ፣ ጳውሎስ ኢንፋክት ናይ ክርስትና ህይወቱ ብጾም እዩ ጀሚርዋ። ግብረ ሃዋርያት ምዕራፍ 9 ትዝክሩ እንዲኹም? ናብ ደማስቆስ እናኸደ እንከሎ እንዲዩ ጎይታ በቲ ብርሃን ጸዳል ተራኸቡ። ስለዚ ሽኡ ዓይኑ ክርእይ ኣይከኣለን። ንሰለስተ መዓልቲ ድማ ምስ ኣተወ፣ ሓናንያ መጺኡ ክሳዕ ዝጽልየሉ፣ ቅራፍ ካብ ኣዒንቱ ክሳዕ ዝወድቕ፣ እንታይ ዝብለና መስለኩም? ይጸውም እዩ ነይሩ። ዳሕራይ ኣናንያ መጺኡ መንፈስ ቅዱስ ክመልኦ መታን ምስ ጸልየሉ፣ ኣንታ ጳውሎስ ሓወይ ኢሉ፣ ሳኦል ሓወይ ኢሉ ምስ ጸልየሉ፣ ብድሕሪኡ እዩ ተጠሚቑ፣ ከም እንደገና እኽሊ ዝበልዐ ማለት እዩ፣ እንጀራ ዝበልዐ። ስለዚ ጳውሎስ ናይ ክርስትና ህይወቱ ክጅምራ ከሎ ከማንሲ ብጾም እዩ ጀሚርዋ። ዳሕራይ እውን ብብዙህ ጾም እናበለ ብዛዕባ ኣገልግሎቱ ክዛረብ ከሎስ ይገልጸልና እዩ። ከም ቤተ ክርስቲያን ድማ ሓንቲ ቅድሚ ሕጂ ነጊረኩም ኣለኹ። ካብ ሓድሽ ኪዳን ካብ ዘሎ ቤተ ክርስቲያን ሓንቲ ድፈትዋ ቤተ ክርስቲያን ናይ ኣንጾኪያ ቤተ ክርስቲያን እያ። እዛ ናይ ኣንጾኪያ ቤተ ክርስቲያን በዓል ጳውሎስ ዝተበገሱላ ንወንጌል ማለት እዩ። ብዘሎ ኤዥያን ኣውሮጳንሲ ወንጌል ክሰብኩ መታንሲ ምኽንያት ዝኾነት ቤተ ክርስቲያን እያ፣ እዛ ናይ ኣንጾኪያ ቤተ ክርስቲያን። እዚ ነገር እዚ ግን ከመይ ኢሉ ተጀሚሩ ተኢልኩም፣ ምዕራፍ 13 ግብረ ሃዋርያት ሲ በዓል መማህራንን ነቢያትን ነይሮም፣ ይጾሙን ይጽልዩን ነይሮም። ይጾሙን ድማ የምልኹን ከማን ይብሉ እዩ። ምስ ጾም ከማን ኣምልኾ ድማ ኣሎ። እና ይጾሙን የምልኹን ኣብ ዝነበረሉ ግዜ መንፈስ ቅዱስ መጺኡ እንታይ ኢልዎም? ንበርናባስን ንጳውሎስን ሲ ኣነ ንዝደለኽዎ ስራሕ ሲ ፍለዩለይ ኢልዎም። ስለዚ ነቲ ሃዋርያዊ ስራሕ ሲ ተፈልዮም፣ ካብኡ ድማ እዮም ነቒሎም። ሕጂ ኣብ ግብረ ሃዋርያት ሰለስተ ሃዋርያዊ ጉዕዞታት እዩ ተኻይዱ። ግብረ ሃዋርያት ብምልእታ ከተጽንዋ ከለኹም ካብ ምዕራፍ 13 ጀሚሩ ሰለስተ ግዜ ሃዋርያዊ ጉዕዞ ተኻይዱ። ኣብ መወዳእታ ራብዐይቲ ጳውሎስ ብእሱሩ ናብ ሮም ዝኸደላ እያ። እተን ሰለስተ ግዜ ግን ዘይሮም ተመሊሶም እዮም። ናበይ እዮም ዝምለሱ? ናብ ኣንጾኪያ። ካባይ እዮም ጀሚሮማ። እሳ እያ ሆም ቸርቾም፣ እሳ እያ ልኢኻቶም። ስለዚ ሪፖርት ናብኣ እዮም ዘምጽኡ። ይኸዱ፣ ናብኣ ይመጹ። እቲ ተልእኾ ብምንታይ እዩ ተጀሚሩ እንድሕር ኢልኩም፣ ክጾሙ ከለዉ። ጾም እዩ መበገሲ ናይቲ ብዘሎ ኤዥያን ኣውሮጳን ሲ ወንጌል ከጥለቕልቕ መታን ሲ ድገበረ ማለት እዩ። ንሳቶም እውን እዞም ብጾምን ብጸሎቶምን ፈልዮም፣ ኢንፋክት ክጾሙ ከለዉ፣ መጀመርያ ክጾሙ ከለዉ መንፈስ ቅዱስ ተዛሪቡ፣ ዳሕራይ ድማ ኢዶም ኣንቢሮም ድማ ከፋንዎም ከለዉ ወይ ድማ ኦርዴይንድ ክገብርዎም ከለዉ መሊሶም ጸይሞም እዮም ዝብለና ምዕራፍ 13። ንሳቶም ድማ ክኸዱ ከለዉ፣ ምዕራፍ 14 ኣንብብዎ፣ ኣብ ኩሉ ማሕበራት ከይዶም ሽማግሌታት መራሕቲ ከቑሙ ከለዉ ድማ ንሳቶም እውን ይጾሙ ነይሮም ይብለና። እናጾሙ እዮም መራሕቲ ደቑሙ። እንዶ ስቕ ኢልካስ ደስ ደስ ዝበለካ እዚስ ኣካሂዱ ገለ ገለ ኣይኮነን ማለት፣ ካብ ጎይታ ሰሚዖም እዮም ድገብሩ ዝነበሩ። ስለዚ ንኡ ክሕግዞምሲ ይጾሙ ነበሩ። ዴዲኬሽን ናይ ጾም ከም ዝነበረስ ይነግረና ማለት እዩ። እግዚኣብሔር ይባረኽ። ተወዳእኹ እየ። ዓይነታት ጾም ክንርኢ፣ ክልተ ዓይነት ብሓፈሽኡ ክገብረኩም። ውልቃዊ ጾም ኣሎ፣ ናይ ሓባር ድማ ጾም ኣሎ። ውልቃዊ ጾም ከምቲ ቃል እግዚኣብሔር ብውልቅና ነንብብ፣ ብውልቅና ንጽሊ፣ ብውልቅና ድማ ክንጸውም ይግብኣና እዩ። ንውልቅናስ ንነፍስናስ ጾም ንእውጀላ። በቃ ሕጂ ኣብ ቤተ ክርስቲያን ጥራይ ክእወጅ ከሎ ኣይኮነን እኮ ክንጸውም ዝግብኣና። ንነፍስና ኣብ ሰሙን ሓንቲ መዓልቲ ድዩ፣ ኣብ ዝተሰማዓና ግዜ ድዩ፣ ሰለስተ መዓልቲ ድዩ፣ ገለ ድዩ፣ ዋትኤቨር ሲ ንውልቅና እንታይ ንገብር መስለኩም? ከምቲ ዝበልኩኹም ጎይታስ ክትጾሙ ከለኹም፣ ክትጽልዩ ከለኹም፣ ክትህቡ ከለኹም ወይ ክትምጽውቱ ከለኹም እንዳበለ እንድዩ ተዛሪቡ። ስለዚ ሓደ ዲስፕሊን እዩ። ባይ ዘ ዌይ እንተ ጾምኩም ኣይኮነን እቲ ቃል፣ ኢፍ ዩ ፋስት ዘይኮነስ ዌን ዩ ፋስት እንታይ ማለት እዩ? ትጽቢት ኣሎ ማለት እዩ። ጎይታስ ዝጽበየና እዩ። ምናልባት እንተ ጾምኩም ከምዚ ግበሩ ኢሉ ዘይቲ ተለኸዩ፣ ንሰብ ኣይተርእዩ ገለ ኣይኮነን። ዌን ዩ ፋስት ክትጾሙ ከለኹም። ስለዚ ጎይታስ ንነፍሲ ወከፍናስ ክንጸውምሲ ይጽበየና እዩ ማለት እዩ። ስለዚ ንነፍስና ከምኡ ጌርና እንታይ ንገብረላ? ጾም ንእውጀላ። ናይ ውልቅና ጾም ንገብር። ካልኣይ ድማ ሓባራዊ ድማ ጾም ኣሎ። ከምዚ ብቤተ ክርስቲያን ሕጂ ከብል ከሎ፣ ሕጂ ዘን ዝተረፋ መዓልታት ኢንካሬጅ ድገብረኩም ከም እንደገና እንቶይ ዝበልክዎ 7 ደይስ ኣለዋ እንተወሓደ ናይ ሸውዓተ መዓልቲ ጾምን ጸሎትን ሲ ትኹነልኩም፣ ሓቢርኩም ሲ ጹሙ። ምናልባት ሙሉእ መዓልቲ ምጽዋም ምስቲ ስራሕኩም ገለስ ደይትኽእሉ ከብደኩም ይኽእል ይኸውን። ግን እቲ ትኽእልዋ ግበሩ። ምሸት ምሸት ምብላዕ ድዩ? ጽቡቕ። ወይ ድማ ገለ ምሻሎ ቆሎ ነገር ወይ ፍሩትስ ገለ ጁስ ብምስታይ ድዩ? ግበርዎ፣ ጽቡቕ። ኣይከኣልኩምን ዋላስ ቁርሲ ዋላ ግደፍዋ ወይ ገለ ነገር ሲ ሓንቲ ነገር ሲ ጌርኩም ሲ ሰጉሙ፣ ንእግዚኣብሔር ሲ ኣርእይዎ ምድላይኩም። እና ብውልቂ ይጽለዩ ድማ ብሓባር ይጽለዩ። እስራኤላውያን ብመዓልቲ ምትዕራቕ ትበሃል ደይ ኦፍ ኣቶንመንት ኩላቶም ድጾሙላ እዮም። እቲ ትዝክሩ እንዲኹም እቲ ሊቀ ካህን ናብ ቅድስተ ቅዱሳን ዝኣትወሉ ዘሌዋውያን ምሽ ክነንብብ ቀኒና ኢና። ምዕራፍ 16 ተሪኢኹም እታ ዘሌዋውያን ምዕራፍ 16 እቲ ቅድስተ ቅዱሳን ሊቀ ካህን ዝኣትወሉ መዓልቲ እዩ። እታ መዓልቲ እቲኣ ኣብ እስራኤል ኩሉ እንታይ ይመስለኩም? ጾም እዩ። እንታይ እያ ትበሃል ተስፊ ሓወይ? ኣጆኻ ደሓን ንዘከርካያ ዝከራ። በዛ መዓልቲ እዚኣ እስራኤላውያን እንታይ ይገብሩ? ምንቅስቃስ ከማን የለን። ናብ ዝኾነ ኣይንቀሳቀሱን እዮም፣ ይጾሙ። እቲ ሊቀ ካህን ድማ ናብቲ ቅድስተ ቅዱሳን ደኣትወሉ ስለቲ ኩሉ ህዝቢ ደም ሒዙ ምትዕራቕ ክገብር መታን፣ ታሪክ ትፈልጥዎ ኢኹም፣ ዝኾነሉ መዓልቲ እዩ። በዛ መዓልቲ እዚኣ ኩሉ እስራኤል እዩ ዝጸውም። ናይ ሓባር ጾም እዩ ማለት እዩ። ናይ ሓባር ንእግዚኣብሔር ትደልየሉ መዓልቲ እዩ። ኢንፋክት ሓደ ዶክመንተሪ ሓደ ግዜ ርእየ ነይረ። ግብፅን እስራኤልን ክዋግኡ ከለዉ ትፈልጡ ዶ? ዝክሩ ዶ? መጀመርያ እስራኤላውያን እዚ 1948 ገለ ገለ ከባቢ ማለት እዩ ክዋግኡ ከለዉ መጀመርያ ጽቡቅ ገይሮም ግብፃውያን ንእስራኤል ጥዋዕዋዕ ኣቢሎሞም እዮም። ብዘይተጸበይዎ መንገዲ እዮም ኣጥፊኦሞ። ኣሎ ዶክመንተሪ ተሪኹ። እና ዝገረመትኒ በይነይቲ መዓልቲ ከም ዘጥቅዎም ትፈልጡ? በዛ ጾም ዝጾሙላ መዓልቲ። እስራኤላውያን ኣይሁዳውያን ኩሎም ወተሃደር ይኹን ገለ ይኹን ይጸውም ስለ ዝኾነ ዋላ ሕጂ እቲ መቅደስ ኣይሃልዎም፣ እቲ ሊቀ ካህን ናብቲ ቅድስተ ቅዱሳን ዝበሃል ምእታው ገለ ገለ ኣይሃልዎ እምበር እታ መዓልቲ ፈልጥዋ ስለ ዝኾኑ ዋላ ዲስ ደይ ይጾምዋ እዮም። እና ግብፃውያን መጺኦም ዘጥቅእዎም በታ መዓልቲ እቲኣ እዩ። ጾም ኣብ ዝነበረሉ ማለት። ስለዚ እዚ ናይ ሓባር ጾም እዩ ማለት እዩ። ከምዚ ዓይነት ጾም ኣሎ። ንሶም ጥራይ ኣይኮነን። ኢንፋክት ዮናስ ንሰብ ነነዌ መጺኡስ ክትግምጠል እያ ምስ በሎም ኣህዛብ እኳ ክንሶም ንሶምን እንታይ ገይሮም እዮም መስለኩም? ካብቲ ንጉስ ጀሚሮም ሲ ኣዊጆም ጾም ኩላቶም እዮም ጸይሞም። እቲ እንስሳ ከማን በቲ መዓልቲ ኣይበልዐን እብለኩም። ናይ ሓባር ጾም እዩ እዚ። ስለዚ ናይ ሓባር ትጾሞ ጾም ኣሎ ማለት እዩ። ብውልቅኻ ድማ ትጾሞ ጾም ኣሎ። ንውሃት ናይ ጾም ከ ንምንታይ ኢና ሓደ መዓልቲ ሰለስተ ገለ እንዳበልና ንኸይድ? ኩለን ኣብ መጽሓፍ ቅዱስ ዘለዋ እተን መዓልታት ክነግረኩም። ናይ ሓንቲ መዓልቲ ጾም ኣላ። እዛ ሕጂ ዝበልናያ ንኣብነት the Day of Atonement ናይ ሓንቲ መዓልቲ ጾም እያ። ናይ ሰለስተ መዓልቲ ጾም ኣሎ። ጳውሎስ ኣብ ግብረ ሃዋርያት ምዕራፍ 9 ሰለስተ መዓልቲ እዩ ጸይሙ። ናይ ሸውዓተ መዓልቲ ጾም ኣሎ። ዳዊት እቲ ውላዱ ካብ ባሴባ ዝወለዶ ሕፃን ምስ ሓመመ ሸውዓተ መዓልቲ እዩ ጸይሙ። ናይ ሸውዓተ መዓልቲ ድማ ጾም ኣሎ። ናይ 21 መዓልቲ ድማ ጾም ኣሎ። ዳንኤል ን21 መዓልታት እዩ ጸይሙ። እቲ ምላሽ ዝረኸበ ድሕሪ ክንደይ መዓልቲ እዩ? ድሕሪ 21 መዓልቲ እዩ። 21 days እዩ ዳንኤል ጸይሙ። ን40 መዓልቲ ድማ ዝተጾመ ጸሎት ከም ዘሎ ድማ ንረክብ ኢና። እዚ ብዙሓት እዮም። ናይ ኤልያስ ኣንቶ ኢለኩም እየ። ኢየሱስ ባዕሉ፣ ሙሴ ድማ ክልተ ግዜ ከማን ሙሴ ከይበለን ከይሰተየን ሲ ክልተ ግዜ እዩ ናብቲ ኸረን ደይቡ። እቲ መጀመርያ ዳሕራይ እቲ ጽላት ሰይርዎ ምሽ፣ ዳሕራይ ድማ ከም እንደገና እኮ ኸይዱ እዩ። ከም እንደገና እውን ጸይሙ እዩ ን40 መዓልታት። ኦኬ፣ በዚ ክውድእ። ጥቕምታት ናይ ጾም እንታይ እዩ? እንታይ ድጠቕመና? ኣይኖ ብዙ ነገራት ኢለኩም ከምቲ ኣንቶ ዝበልክዎ ኖት ተሂዝኩም ንኹሉ ግዜ ሰመሪ ናይ ጾም ኣብ መጽሓፍ ቅዱስ ዘሎ ሲ እዚ ቶፒካል ብዝኾነ ነገር ሲ ትሕዝዎ ኢኹም። ሕራይ መጀመርያ ጾም ጥቕሙ እንታይ ይመስለኩም? ጠቓቒሰዮ ጸኒሐ። ነቲ መንፈሳዊ ልምምድና የደንፍኦ እዩ፣ የበርትኦ እዩ። እናደኸምናስ ከምቲ ኣንቶ ኢለኩም እየ ስቕ ኢልና ኣይንኺድ። ጾም ንኣውጀላ ንገዛእ ርእስና። ክንጸውም ከለና እቲ ጸሎትና ባዕሉ ሞር ኢንክሪዝ ይድገብር። መጽሓፍ ቅዱስ ክነንብብ ከለና ሞር ናብቲ ቃል፣ ናብቲ ናይ እግዚኣብሔር ቃል ሲ ኣጸቢቑ እዩ ደእትወና። ኣነ ኣብ ግዜ ጾም ካብ ዝፈትዎ ሓደ ነገር ሲ መጽሓፍ ቅዱሰይ ከንብብ ከለኹ። ኣብ ግዜ ጾም ነዊሕ እየ ደንብብ። ይክፈተልካ እንድዩ እቲ ሃዋሁ፣ እቲ ኣትሞስፌር ባዕሉ ድማ። እና መጽሓፍ ተይዘ ብሓንቲ ግዜ እየ ድውድኣ። መጽሓፍ ቅዱሰይ ከንብብ ከለኹ በቃ ኣብቲ ግዜ ጾም ሲ ካብ እግዚኣብሔር ንምቕባል እውን ብዙሕ ነገራት ናይ ምድሪ ነገር ትዓጾ እንዲኻ ደለኻ። ስለዚ ካብ ላዕሊ ንምቕባል እንዲኻ ትጾም ዘለኻ። ነቲ ካልእ ናይ ጸሎት ኮነ ናይ ምንባብ ናይ ገለ መንፈሳዊ ልምምዳትኩም ሲ የደንፍኦ እዩ የሕዋተይ። ሙሴ ንባዕሉ እኮ ምስ ጾመ እዩ እቲ ጽላት፣ እቲ 10 ትእዛዝ ንብሎ ተቐቢልዎ። ነቲ ቃል ሲ ኣብኡ ኢኻ ድበርሃልካ ብዝበለጸ መንገዲ ማለት እዩ። ሕጂ ተጸይምና እንተዘይጸምና ኣይበርህን እዩ ቃል እግዚኣብሔር ኣይኮንኩን ድብል ዘለኹ። ግን ክትጸውም ከለኻ ንኻልእ ሲ እጽውጽው ክተብል ከለኻስ ሞር ነገርካ ናብቲ ናይ መንፈሳዊ ነገር ናብቲ መለኮታዊ ነገር ስለ ዝኽፈት ሲ ነቲ ናይ ካልእ ልምምድና ናይ ካልእ ክርስትያናዊ መንፈሳዊ ኤክሰርሳይዝና ብደንቢ እዩ ደደንፍኦ ማለት እዩ። ካልኣይ ኣብ ቅድሚ እግዚኣብሔር ድማ ትሕት ንብለሉ ሓደ መንገዲ እዩ ምሽ? ብፍላይ ኣብ ብሉይ ኪዳን ክንሪኦ ከለና ሲ በቃ ኣብ ቅድሚ እግዚኣብሔር ገዛእ ርእሶም ከዋርዱ ክትሕቱ ክደልዩ ከለዉ ሲ እንታይ እዮም ዝገብሩ? ይጾሙ እዮም። ንስጋና እነዋርደሉ፣ ገዛእ ርእስና ድማ በቃ ኣብ ቅድሚ እግዚኣብሔር ሲ ትሕት ነብለሉ መንገዲ እዩ። ፋክት እግዚኣብሔር ከምዚ ኣብ ኢዩኤል ሲ ይጾሙ እዮም ይጽልዩ ምሽ፣ ግን ሓደ ነገር ኢልዎም እንጂ ገለ ክኾኑ ከለዉ ኪድ ኢሎም ሓመድ ንስንስ ኣቢሎም ይጾሙ ነይሮም እና እዚኣ ልማድ ገይሮማ ማለት ሲ ኣውቶማቲክ ኮይና ማለት እዩ። ግን ጎይታ ሽኡ እንታይ ኢልዎም? ኣኣ ኢልዎም፣ ልብኹም እምበር ክዳንኩም ኣይትቕደዱ ኢልዎም። ሕጂ ክንጸውም ከሎና ገዛእ ርእስና ምትሓት እዩ፣ ልብና ክቕደድ መታን ኣብ ቅድሚ እግዚኣብሔር ሲ ንእግዚኣብሔር ከምቲ ዝግባእ እናረኣናዮ እናኽበርናዮ እናፈራሕናዮ ክንነብር መታን ሲ ስጋዊ ድሌታትናን ስጋዊ ነገራትናን ሲ እግት ኣቢልናስ ኣብ ቅድሚ እግዚኣብሔር ገዛእ ርእስናስ ነትሕተሉ መንገዲ እዩ። ድምፂ እግዚኣብሔር ክንሰምዕ፣ ናይ እግዚኣብሔር ነገር ክርድኣና። ሕጂ ነገር ስቕ ኢሉ ህይወት ሲ ከም ዘለዎ ክኸይድ ምግዳፍ ጽቡቕ ኣይኮነን። ብሬክ ክንገብሮ ግብኣና እዩ። እቲ ስቕ ኢሉ ናብራን ህይወትን ጫውጫውን ገለን ሲ ከም ዘለዎ እንዳኾነስ ክንከይድ ሲ ኣይግብኣናን እዩ። ዝኾነ ግዜ ሲ ገዛእ ርእሰይ ሲ ኣብ ቅድሚ እግዚኣብሔር ከትሕታ እየ፣ ልበይ ክፍትሾ መታን፣ መንፈስ ቅዱስ ክፍትሸኒ፣ በቃ እግዚኣብሔር ክዛረበኒ ኢልካ ኣብ ቅድሚ እግዚኣብሔር ውድቕ ምባል ሲ ኣገዳሲ እዩ። ስቕ ኢልና እንድሕር ኬድና ኣብ መወዳእታ ከም ዝበልኩኹም ምስ ተገጫጨና ኢና ክርድኣና ማለት እዩ። ነገር ግን ከምዚ ኢንፋክት እንተነፊእና ማለት እዩ። ተነፊዕናስ ከምዚ ፔሪየድ ክንገብረሉ ከማን ጽቡቕ እዩ። ኣብ ቅድሚ እግዚኣብሔርሲ ክንኮነሉ 3 ወርሒ ድዩ፣ ወርሒ ድዩ፣ 6 ወርሒ ድዩ፣ ገለ ድዩሲ ኣብ ቅድሚ እግዚኣብሔርሲ ስቕ ኢልና ከይንኸይድ መታን ማለት እዩ። ዲሲፕሊን ጌርናስ ኣብዘን ግዜኣት እዚአን በቃ ገጽ እግዚኣብሔር ክደሊ እየ። ኢንፋክት ሓደ ደቕንኡኒ ናይ ቀደም ኣመንቲ ሕጂ ሕጂ ደይ ትሰምዖ ማለት እዩ። ሕጂ ኣነ ኣብ ኢትዮጵያ እየ ነይረ፣ እንታይ ይብሉ ማለት እዩ? ኦ በቃ በሬን ዘጋለሁ ይብሉ ማለት እዩ። በሬን ዘጋለሁ ማለት ኣይወጽን እየ ካብ ገዛ ጸይመ ኣለኹ ማለት እያ። በሬን ዘጋለሁ። ሕጂ እዚ ኣይትሰምዖን ኢኻ ምሽ ሓቀይ? ብዙሕ ልሙድ ቋንቋ ኣይኮነን ኣብዚ ዘመንና ማለት እዩ። እጽው ምባል፣ ገዛእ ርእስና እጽው ኣቢልና ኣብ ቅድሚ እግዚኣብሔርሲ በቃ ኣዋርድ ኣቢልና ትሕት ኣቢልና ገዛእ ርእስናሲ ካብ ጎይታ ንሰምዓሉ። ጎይታ እንታይ ትብለኒ እንዳበልና ክንከይድ መታን፣ ከምቲ ዝበልኩኹም እቲ ዝቕድም ዝግብኦስ ክነቐድሞ መታን ማለት እዩ። ኢንፋክት ኣብ ብሉይ ኪዳን ብፍላይ ድማ ክትርእይዎ ከለኹም ንስሓ ኣብ ቅድሚ እግዚኣብሔር ምምላስካ ትርእየሉ መንገዲ እውን እኮ እዩ። እቲ ጥፉእ ወዲ እውን ንባዕሉ እኮ ምስ ጠመየ እዩ ኦ ኢሉ ብልቡ ሓሲቡ ናብ ቤት ኣቦይ ደ ይምለስ ኢሉ ክበልዕ ክሰቲ ክጸግብ ከሎ ኣይተራእዮን ነይሩ። ጥምይ ክብለካ ከሎ ክትስእን ከለኻ እዩ። ሕጂ ብምስኣን ብምስኣን ደይኮነ እንታይ ድብለኩም ዘለኹ ስፒሪቹዋሊ ስፒኪንግ ተረዲእኩም ኣሎ። ገዛእ ርእስናሲ ከምኡ ቅብ ክነብላ እሞ ኣብ ቅድሚ እግዚኣብሔርሲ በቃ ምልስ ክንብል መታን። ገገለ ነገራሲ ጽቡቕ ዘለና እንዳመሰለና ስቕ ኢልና ከይንኸይድ መታን። ገዛእ ርእስኻስ ምፍታሽ ድበሃል ነገር ኣሎ። መካይንና ምሽ በብ3 ወርሑ ገለ ንወስደን፣ ዘይቲ ክነቕይር ገለ። እሞ እቲ መንፈሳዊ ህይወትናን ጉዕዞናን ከምኡ ደይምርምር ደኣ። ናብ ዶክተር እውን ንኸይድ ኣብ ኣመት። ሓቀይ ድየ? ኣብዚ ዓዲ ሓደ ካብቲ በረኸትና፣ ሓደ ምድራዊ በረኸትና እሱ እዩ። ዶክተር ንምርኣይሲ ኣይትኸፍለሉ ገለ። ስለዚ ኣብ ኣመት ገለስ ኬድካ ቼክ ኣፕ ትገብር፣ ኩሉ ነገርካ ናብ ደም ክሰደካ የብለካ፣ ናብዚ ክሰደካ የብለካ፣ ኩሉ የርእዮ ማለት እዩ። ኩሉ ርእዩ፣ ኩሊትካ ጽቡቕ ኣሎ፣ ክስታይካ ጽቡቕ ሰርሕ ኣሎ፣ ገለ መለ፣ ኣምዚ ኮሌስትሮልካ ወሲኻ ኣላ ወይ ክስታይካ ከምዚ ኮይና ኣላ፣ ገለ ብለካ፣ ኩሉ ፍትሽትሽ ኣቢሉ ማለት እዩ። ኣብ ቅድሚ እግዚኣብሔር ከ ንፍተሸሉ፣ ገዛእ ርእስናስ ንርእየሉ፣ ኣብ ቅድሚ እግዚኣብሔር ትሕት ኢልና በቃ ንልብና ነፈትሸሉ፣ መንገድና ነፈትሸሉ። እዚ እውን ኣገዳሲ እዩ ኣሕዋተይ። ናይ ሰዶም ሓጢኣት ኣብ ዘፍጥረት ክተንብቡ ከለኹም እቲ ክስታይ ጥራይ ዝመሰለና ምሽ? ዋላ ሽሙ እኮ ሰዶማዊነት እንዲና ንብሎ። ኦኬ፣ እዚ ሆሞሴክሹዋሊቲ። ግን ሕዝቅኤል ኬድኩም ክተንብቡ ከለኹም ናይ ሰዶም ሓጢኣት ንሱ ጥራይ ኣይነበረን። እንታይ ይብሎ መስለኩም ኣብ ሕዝቅኤል? እንሆ ኣበሳ ሰዶም ሓብትኺ እዚ ነበረ፣ ትዕቢትን ጽጋብን፣ እንጌራ ትሕኪትን ኣብኣን ኣብ ኣዋልዳን ነበረ። ግናኸ ኢድ እቲ ጭኑቕ ድኻን ኣይደገፈትን። ድኻ ኣይደገፈትን። መሊእዋ እዩ ነይሩ ጸጊባ። ልምሉም እኮ ስለ ዝኾነ እዩ ናብ ሰዶም ከይዱ ምሽ ሎጥ እውን። እና ትዕቢት ተዓብያ፣ ጽጋብ ጸጊባ ማለት እዩ ሰዶም። ከምኡ እዩ ዝብሎ። ስለዚ ገዛእ ርእስናሲ ሕጂ ብሓጺሩ እንታይ ዝብለኩም ዘለኹ፣ ምትሓት እኮ ንገዛእ ርእስኻ እንዲኻ ኣዋርድ፣ ትሓት ገለ ዝበሃል። ተዘየዋሪድካኸ? ደዋርደካ ጉዳይ ይመጽእ፣ ዘትሕተካ ጉዳይ ይመጽእ። እሱ ከይመጸ ግን ገዛእ ርእስኻሲ ኩሉ ግዜስ እናፈተሽካ ኣብ ቅድሚ እግዚኣብሔርሲ ትሕት ምባል ጽቡቕ እዩ። ከምኡ ንገብረሉ መንገዲ ሓደስ ጾም እዩ። ልብና ኣብ ቅድሚ እግዚኣብሔር ክስታይ ንገብረሉ ማለት እዩ። ራብዓይ፣ በዚኣ ኢና ንውድእ። ኢንፋክት ሓንቲ ክውሰኾም እዩ፣ ሓሙሽተ ክንገብረን ኢና። ራብዓይ፣ ነገራት ይልወጥ እዩ የሕዋተይ። ክንጸውም ከለና ብምጽዋምና እግዚኣብሔር ፍርዲ ኣምጺኡ እንተኾይኑስ ኣብ ነነዌ እሱ እኮ እዩ ኮይኑ። እግዚኣብሔርሲ ነቲ ፍርዲ ኩሉ ኣብ ሰብ ነነዌስ በቃ ኣትሒቶም ገዛእ ርእሶምሲ ምስ ጾሙን ምስ ጸለዩንሲ እግዚኣብሔር ነቲ ናይ ፍርዱ ነገርሲ ቀይርዎ። ብጾም እንታይ ይኸውን ይመስለኩም? ፍርዲ እግዚኣብሔር ይቕየሩ፣ ናይ እግዚኣብሔር ነገርሲ ይቕየር እዩ። እግዚኣብሔር ምህረት ክገብር፣ እግዚኣብሔርሲ ብድሓን ነቲ ህዝቢ ንውልቀ ሰብ እንተኾይኑ ድማ ከምኡ ክራኸቦ መታንሲ ብጾም እግዚኣብሔርሲ ትሕት ክንብል ከሎናስ እግዚኣብሔር ከምኡ ይቐርበና እዩ። ሓንቲ መጽሓፍ ቀደም ደንበብኳ፣ ኢንፋክት ከምዚ ኢንካሬጅ ስለ ትገብረኒ ንኽጸውም ክልተ ክልተ ሰለስተ ግዜ ደጋጊመያ እየ። ንእሽተይ መጽሓፍ እያ። ኢንከረጅ ገብረኩም ተረኺብኩማ ኣብ ኦንላይን እውን ኣይ ቲንክ ብነጻ ኣላ መስለኒ። ናይ ዴሪክ ፕሪንስ እያ። Shaping History Through Fasting and Prayer እያ ትብል። እና ኣብኡ ብዙሕ ምስክርነታት እዩ ጽሒፉ ብዛዕባ ጾምን ጸሎትን። ዴሪክ ፕሪንስ ብዛዕባ ጾም ብዙሕ፣ ብዛዕባ ጸሎት ብዙሕ እዩ ጽሒፉ እና Shaping History Through Fasting and Prayer እያ ትብል። ሓንቲ ካብታ መጽሓፍ ዘላ ሓንቲ ምስክርነት ክነግረኩም። ቀደም እዩ ኣብ ኬንያ ናይሮቢ፣ እንግሊዛዊ እዩ ዴሪክ ፕሪንስ ማለት፣ ትፈልጥዎ ኢኹም ኢለ ይሓስብ። ዴሪክ ፕሪንስ ማለት ደገርም ሰብ እዩ። ኤቲስት እዩ ነይሩ። ናይ ኦክስፎርድ ዩኒቨርሲቲ ሌክቸረር እዩ ነይሩ፣ መምህር እዩ ነይሩ። ግሪክ ገለ ኩሉ ዝፈልጥ፣ ፊሎሶፊ ዝፈልጥ፣ ብጣዕሚ ምሁር ኢንተለክቹዋል ዝኾነ ሰብ እዩ ነይሩ። ንሓድሽ ኪዳን ካብ መጀመርያ ክሳብ መወዳእታ ብቋንቋ ግሪክ ኣንቢብዎ እዩ። ግን ኣማኒ ስለ ዝኾነ ከይመስለኩም፣ ኤቲስት እዩ ነይሩ። ግሪክ ክመሃረሉ እዩ ዘንብቦ ዝነበረ። The best ግሪክ እሱ ስለ ዝኾነ የንብቦ ነይሩ። እዚ ዳሕራይ ጎይታ ብተኣምራት መቸም፣ ኤኒወይ፣ ወተሃደር ኮይኑ ካልኣይ ውግእ ዓለም ገለገለ ከይዱ፣ ናይ እንግሊዝ፣ ሶ ኣብኡ ተራኺብዎ ጎይታ ህይወቱ ለዊጥዎ። ከጸረልኩም እታ ዝደለኽዋ ግን ኣብ ኬንያ ኣብ ዘገልግለሉ ዝነበረ ግዜ ድኾነ ነገር እዩ ዝዛረብ ማለት እዩ። Shaping History Through Fasting and Prayer እያ ትብል እታ መጽሓፍ እና ከመይ ሓደ ሂስትሪ ሼፕ ከም ተገብረ ኣብኡ ይዛረብ ማለት እዩ። እና ክጾሙ ከለዉ፣ እናጸለዩ ከለዉ ኣብ ኬንያ ሓደ ራእይ ይርእዩ። እቲ ራእይ እንታይ ይመስለኩም? ካብ ሰሜን፣ ካብዚ ካብ ኬንያ ንሰሜን፣ which is ቻይና በልዎ፣ ሶቪየት በልዎ፣ ገለ በልዎ ማለት እዩ። ካብ ሰሜን ምስራቕ ጻዕዳ ፈረስ፣ ብዙሕ ኣፋርስ ማለት እዩ። ፈረስ ፕሉራል ተኾይኑ ኣፋርስ ይበሃል እዩ። ኣፍራሳት ወይ ተባረክ ኣፋርስ ዶ ኢለ ደየለ ትግርኛ ምጽኤ ማለት እዩ። ሕራይ እንታይ ኢልካ? ኾን እዩ ኣፍራሱ ደሓን እየ። ኦኬ፣ ናሆም ኢሉ ኣሎ። ሕራይ ኤኒወይ እዞም ክስታይሲ ይመጹ ሆርስስ፣ ኦኬ፣ እንግሊሽ ዶ ይገብሩ ሆርስስ፣ ዋይት ሆርስስ እና ብብዝሒ እዮም ዝመጹ። ዳሕራይ እንታይ ተረዲእዎ መስለኩ? እዚ ቅድሚ 50 ዓመት ገለ ከባቢ እዩ። ኣብ ኢትዮጵያ ሃይለ ስላሴ እዮም ዘለዉ። ኣብ ኬንያ ድማ ንኡሁሩ ኬንያታ ኣቡኡ ጆሞ ኬንያታ እዩ ነይሩ ኣብ ስልጣን ማለት እዩ። እና እንታይ ተገሊጹ ኣሎ? ናይ ኮሚኒዝም መንፈስ እዩ ናብ ኬንያ ከምዚ ኢሉ ዝመጽእ ዘሎ ይብሉ ማለት እዩ። እዚ ተረዲኡ ሽኡ ንቤተ ክርስቲያን መራሕቲ ናይ ኬንያ ከይዶም ከምዚ ዓይነት መንፈስ፣ እግዚኣብሔር የለን ድብል ከሓዲ መንፈስ፣ ጸረ ክርስቶስ ዝኾነ መንፈስ እዩ ናብ ሃገርኩምሲ ይመጽእ ኣሎ እሞ ጹሙን ጸልዩን ይብልዎ። ሕራይ ኢሎም። ኢንፋክት ነቲ መራሒ ንጆሞ ኬንያታ ዋላ ነጊሮሞስ ናሽናል ደይ ኦፍ ፕሬየር ተኣዊጁስ ጸልዮም። ኤንገስ ክሳብ ሕጂ ድማ ኮሚኒዝም ገለ ዝበሃል ነገር ኣይኣተዋን ኬንያ። ዳሕራይ እናጾሙ እናጸለዩ ከለዉ ግን እቲ ከምዚ ኢሉ ዝመጽእ ዝነበሩ ዘን ሆርስስ ክዕጸፉ ከለዉ ናብ ኢትዮጵያ ክኸዱ ርኢና ይብሉ ማለት እዩ። እናጾሙ እዩ። ሕጂ ናብ ኢትዮጵያ ከይዶም ድማ ይነግሩ ማለት እዩ። ከምዚ ዓይነት ረ መንፈስ ይመጽእ ኣሎ እሞ ጹሙን ጸልዩን ይብሉ። ዝሰምዕ ኣይነበረን። ኣይተጾመ፣ ኣይተጸለየ። ገስዋት ሃይለ ስላሴ ወፂኡ ወዲቖም፣ ናይ ኮሚኒዝም መንፈስ መፂኡ፣ ቀይ ሽብር ገለ ተባሂሉ ክንደይ ሰብ ተወዲኡ ማለት እዩ። ሕጂ ክንጸውም ከሎናሲ ነገራት እንታይ ይኸውን እዩ? ይልወጡ እዩ ኣሕዋተይ፣ ይቕየር እዩ ኣሕዋተይ። ሕጂ ምንም ደይንገብር እዩ ድመስለና ሰምታይምስ። ተንበርኪክካ ክትጽሊ ከለኻስ ምንም ዘይፍጠር። ሕጂ ክርስትያን ደይጽልየሉ ምኽንያት ሓደ ንባዕሉ ሲ እዚ ማለት እቲ ምጽላዩስ ገለ ነገር ይገብር ከም ዘሎ ስለ ዘይርድኦ፣ ተዝርድኦ ግን ኣብዚ እውን ደጋጊሙ ምገበሮ። ስለዚ ክንጸውም ክንጽሊ ከለናስ ታሪክ ኢና ከማን ሼፕ ንገብር የሕዋተይ፣ ንቕይር ኢና። ነገር ይቕየር እዩ፣ ነገራት ይልወጡ እዮም። እቲ ብስመይ ተጸውዐ ዝተሰመየ ህዝበይ እንዲ ድብል ምሽ ኩለን እኮ ኣብኡ ዘለዋ ሽኡ ኮንዲሽናል እዮም። እንተ እየ፣ እንተ ጸልየ፣ ትሕት እንተ በለ፣ ገጸይ እንተ ደልየ፣ ከምኡ እንተ ገበረ እግዚኣብሔር ከ ነታ ምድሪ ይፍውሳ። ክብሪ ንኣምላኽና ይኹን። እግዚኣብሔር ሲ ዝገብሮ ነገር ኣሎ። ስለዚ ብምጽዋምና ብምጽላይና ኢየሱስ ክርስቶስ ጎይታ እዩ። ነገር ንቕይር ኢና፣ ነገር ንልውጥ ኢና። በዚኣ ግን ክንውድእ። ክንጸውም ከለና ካልእ ድማ እንታይ ንኸውን መስለኩም? ንስዕር። ብጾምሲ ዝሰዓሩ ነገር ኣንቶየ ጠቒሰልኩም እየ ናይ ጎይታና የሱስ ክርስቶስ። እዚ ብዘይ ጾምን ጸሎትን ኢልዎ ኣሎ። ግን ካልእ ድማ ክንውስኽ ኣብ ብሉይ ኪዳን ዘሎ ክልተ ታሪካት በዚ ክንዛዝም። ኣብ መሳፍንቲ ትዝክሩ እስራኤላውያን ካብ ቢንያም ወገን እቶም ቢንያም ሕማቕ ገይሮም ምሽ ነታ ሰበይትስ ዓሚጾማ፣ ሙሉእ ለይቲ ዓሚጾማ ሓዲሮም ነቲ ሰብኣይ ከማንሲ ተዘይወፂኡ ኣረ ጋሻ እዩ ገለ ተበለ ገለ እንተበለ ኖ ኢሎም ዳሕራይ ከምኡ ገይሮማ ሙሉእ ለይቲ ሓዲራ ምስ ሞተት እቲ ሰብኣይ ድማ ቆራሪፁ ናብ ኩሉ 12 ነገድ ፋሕ ምስ ኣበሎ ሽኡ እቶም 11 ምሽ ንቢንያም ክወጉ መፂኦም። 11 ንሓደ እዮም፣ ግን ክልተ ግዜ ተሳዒሮም። ትዝክርዎ? ክልተ ግዜ ምስ ተሳዕሩ ኣብቲ ሳልሳይ እንታይ እዮም ገይሮም መስለኩም? ኦኦ ንጹም ኢሎም፣ ንጹም ኢሎም ምስ ጾሙ ድሕሪ ጾም እዮም ከይዶም ዝሰዓሩ። ብጾም እንታይ ትገብር ኢኻ? ንጸላእትኻስ ትስዕር ኢኻ። ሓደ ናትና እኮ ኪ ደለና መዋግኢ ደለና ሓደ ኣብ ቅድሚ እግዚኣብሔር ምጽዋምና እዩ። በዚ ታሪክ እዚ ድማ ክውዳልኩም። ዮሳፍጥ ዝበሃል ንጉስ ነይሩ፣ ንጉስ ናይ ኣይሁድ። ዮሳፍጥ ካብቶም ብጽቡቕ ጽቡቕ ታሪክ ዘለዎም ሓደ ንጉስ እዩ። ዮሳፍጥ ኣብ ይሁዳ እዩ ዝገዝእ፣ ክልተ ነገድ እዩ ዘለዎ። ስለዚ ነዚ ክልተ ነገድ ሒዙ እናበለ ከሎ ንእግዚኣብሔር ድማ ድፈቱ፣ ናይ ኣምላኽ ነገር ድፈቱ። ኣቐዲሙ ካብቲ በረኽትታት ዘበለ ኩሉ ሲ ጣዖታትን ኣስታርቴን ገለን ኩሉ ደጥፍአ ንጉስ እዩ። እና ናብዚ ዮሳፍጥ ሓደ መዓልቲ እዝኒ በአማርኛ ጭው የሚያደርግ ይባላል። በቃ ሓደ ኒውስ መፂዎ ደሓን እናበለ ኩሉ ሰላም እናበለ ኣብ ዝነብረሉ እዋን ኣብ ዝነብረሉ ግዜ ሓደ ዜና መፂዎ። እንታይ ዝብል ዜና መስለኩም? ሰለስተ ሃገራት ክወግኡኻ ተሓባቢሮም ይመፁ ኣለዉ ኢሎም። ሰለስተ ሃገራት ንክልተ ነገድ ከጥፍኡ ክመፁ ከለዉ እዚ ዮሳፍጥ ግን ዝገርመኩም ነገር መልሱ ምላሽ ናይዚ ሰብ እዚ ስንባድ ኣይነበረን። ኣየማረረን እውን። ኣታ እግዚኣብሔር ካብ በረኽቲ ኩሉ ኣስታርቴን ገለን ኣጥፍኤ ከምዚ ዝኣመሰለ ሕጂ ናበይ ትልእኽ ኣለኻ ኣይበለን። ድማ ኣብ ወተሃደራቱ ኣብቲ ዘለዎ እውን ኣይተወከለን። ዮሳፍጥ እንታይ ገይሩ መስለኩም? ጾም ኣወጀ እዩ ዝብል። ጾም ኣዊጁ እዞም ሰለስተ መፂኦም ዳሕራይ ትዝክርዎ እንዲኹም። ዮሳፍጥ እኳ ኣይተዋግአን። ነቶም ዘመርቲ ጽቡቕ ክዳን ከዲኑ ኣውፂዎም። ምሕረቱ ኣይተወደአን፣ ምሕረት እግዚኣብሔር እናኣወጁ ወፂኦም። እዞም ሰለስተ ኸዓ ህሱ ሓንቲ ሰይፊ ከየልዓለ ንገዛእ ርእሶም ተደበላሊቖምሲ ገዛእ ርእሶም ኣጥፊኦም። ሓንቲ ኲናት ከይወርወረ ብጾምን ብጸሎትን ስዒርዎም። ንእግዚኣብሔር ብምምስጋን ስዒርዎም። ኢየሱስ ክርስቶስ ጎይታ እዩ። ኢንፋክት ብዙሕ ምርኮ ማሪኩ ይብለና። በቃ ገፊፎም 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 ሲ ምውዳእ ክሳዕ ዘይክእሉ ዓይነት ምርኮ ማሪኾም። ዮሳፍጥ ድገበራ ግን ሓንቲ እያ። ዝመጸ ምስ መጸስ ጾም እዩ ኣዊጁ። ኦኦ ኣብ ቅድሚ እግዚኣብሔር ክንወድቕ ኢና፣ እግዚኣብሔር ከድሕነና እዩ ኢሎም። እግዚኣብሔር ድማ ክጾሙ ከለዉ ኣብዩ ነቲ ነቢይ መልእኽቲ ኣምጺኡ ከምዚ ጌርካስ ነቶም ዘመርቲ ከምዚ ግበሮም ገለ ኩላ ስትራቴጂ ኣብቲ ጾም እያ ወፂኣ። ብኡ ድማ እግዚኣብሔር ነቶም ጸላእቱ ፋሕፋሕ የእትዩሎም፣ ገዛእ ርእሶም ተደበላሊቖም ድማ ጠፊኦም ማለት እዩ። እግዚኣብሔር ይመስገን። ስለዚ ጾም ጥቕሙ ብዙሕ እዩ እሞ የሕዋተይ፣ እዚኣ እታ መልእኽተይ። ኣብዚሕና ንጹም፣ ገጽ እግዚኣብሔር ድማ ንድለ። ብፍላይ ድማ እዛ ሰሙን እዚኣ ናይ ጾምን ናይ ጸሎትን እዋን እዩ እሞ እዚአን ሸውዓተ መዓልታት ገጽ እግዚኣብሔር ሓቢርና ክንደሊ ክንጸውም I really encourage ይገብረኩም። ኩላትና ካብ ዘለናዮ ተሲእና ጸሊና ክንውድእ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ክግስግስ እየ ክግስግስ ናብቲ ዘለኻዮ ደፍእፍእ ሰጊረ ዘፈርካ ክትንክዮ። ናብቲ ዘለኻዮ። ዘፈርካ ክትንክዮ። ኣብኡ እንድዩ ዘሎ እቲ ናተይ፣ ኣብኡ እንድዩ ዘሎ እቲ ናተይ መልሲ። ምስ ተንከፍኩኻ ሓይሊ ኣሎኒ፣ ከም ዝሓወኹ ይፍለጠኒ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ኢለ እንደ፣ ስምካ ጸዊዐ በርቲዐ እንደ፣ ስምካ ጸዊዐ ሓይለ እንደ፣ ስምካ ጸዊዐ በርቲዐ እንደ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ በርቲዐ እንደ፣ ስምካ ጸዊዐ ሓይለ እንደ፣ ስምካ ጸዊዐ በርቲዐ እንደ፣ ስምካ ጸዊዐ ሓይለ እንደ። ክግስግስ፣ ክግስግስ ናብቲ ዘለኻዮ፣ ድፍፍእ ገይረ ዘፈርካ ክትንክዮ። ክግስግስ፣ ክግስግስ ናብቲ ዘለኻዮ፣ ድፍፍእ ሰጊረ ዘፈርካ ክስንክዮ። ሃሌሉያ። ኣብኡ እንድዩ ዘሎ እቲ ናተይ ፈውሲ፣ ኣብኡ እንድዩ ዘሎ እቲ ናተይ መልሲ። ምስ ተንከፍኩኻ ሓይሊ ኣሎኒ፣ ከም ዝሓወኹ ይፍለጠኒ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ፈውሲ ኣሎ፣ ፈውሲ ኣሎ ኣብ ስምካ፣ ፈውሲ ኣሎ፣ ፈውሲ ኣሎ፣ ፈውሲ ኣሎ ኣብ ስምካ፣ ፈውሲ ኣሎ። ስምካ ጸዊዐ ሓውየ እንደ፣ ስምካ ጸዊዐ ድሒነ እንደ፣ ስምካ ጸዊዐ በርቲዐ እንደ፣ ስምካ ጸዊዐ ሓይለ እንደ። ሃሌሉያ፣ ሃሌሉያ። ስምካ፣ ስምካ የሱሰይ፣ ስምካ ክጽውዖ ክንደይ ይጥዕም መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም መኣዛ ኣለዎ፣ ህይወት ኣለዎ። ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ የሱሰይ ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ የሱሰይ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ የሱሰይ ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ የሱሰይ። ሃሌሉያ። ከም እግዚኣብሔር ዝበለ የለን። ሃሌሉያ። ከም ኣምላኽና ዝበለ የለን። ሃሌሉያ። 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 ኣምላኽና ስሙ ይባረክ። ሃሌሉያ። ስለ ዝጸናሓና ግዜ እስኪ ሓንሳብ ንጎይታና ንባርኽኮ። ሃሌሉያ። እግዚኣብሔር ኣቦና፣ ሃሌሉያ፣ ንባርኸካ ኣለና መንፈስ ቅዱስ፣ ነመስግነካ ኣለና ስለ ዝጸንሐ መንፈስ። ሃሌሉያ። ስለ ብቓልካ ክትምህረና ዝጸናሕካ ንባርኸካ ኣለና። ሃሌሉያ ንበሎ። መንፈስ ቅዱስ ተባረኽ። ንስኻ እሙን ኣምላኽ ኢኻ እሞ ተባረኽ። ብቓልካ ጌርካ ክትምህረና ጸኒሕካ ኢኻ እሞ ተባረኽ ንበሎ። ሃሌሉያ። ሓንሳብ ብፍረ ቃላትና ጌርና ንእግዚኣብሔር ተመስገን ስለ ዝመሃርካና ንበሎ። ሃሌሉያ። ተመስገን ስለ ዘዕበኻና፣ ተመስገን ስለ ዝኾስከስካና እግዚኣብሔር ንበሎ እስኪ። ሃሌሉያ። ቃልካ ጌርካ ክትገልጸልና ጸኒሕካ ኢኻ እሞ ተመስገን። ሃሌሉያ። ሰማይ ዙፋንካ፣ ምድሪ ድማ መርገጺ እግርኻ ዝኾነ እግዚኣብሔር ንባርኸካ ኣለና። ኣቦ፣ እስኻ እሙን ኣምላኽ ኢኻ እሞ ተባረኽ። ብቓልካ ምሂርካና፣ ኣዕቢኻና፣ ደጊፍካና ኢኻ እሞ ተባረኽ። እግዚኣብሔር ኣቦ፣ ስለ ጾምን ጸሎትን ክንመሃር ጸኒሕና ኢና። እግዚኣብሔር ኣቦ፣ ሕጂ ድማ ነዚ ክንመሃሮ ዝጸናሕና ንኽንገብሮ ኣኻእሎ ክንረክብ እግዚኣብሔር ባዕልኻ ርድኣና። መንፈስ ቅዱስ፣ ኣብ ዲሳይድ ጌርና እንወጸሉ እግዚኣብሔር ኣቦ፣ ምሳኻ ክንራኸብ እግዚኣብሔር ኣቦ፣ ከምቲ ዓርኪ ምስ ዓርኩ ዝዘራረብ እግዚኣብሔር ኣቦ፣ ክንዘራረብ ምሳኻ ብጾም ኮነ ብጸሎት እግዚኣብሔር ናባኻ ክንቀርብ እግዚኣብሔር ባዕልኻ ርድኣና። መንፈስ ቅዱስ፣ ንሕና ምግዱራትን ትሑታትን ኢና እግዚኣብሔር ኣቦ። ነዚ ክንበቅዕ እግዚኣብሔር ኣቦ፣ ናባኻ ንምቕራብ ክኾነልና ሰሙን እዚ ናባኻ ንጸብቕ ኣለና። መንፈስ ቅዱስ፣ ሕጂ ድማ እግዚኣብሔር ኣቦ፣ ከምዚ ንዓና ክትምህረና ዝጸናሕካ እግዚኣብሔር ኣቦ፣ ነዚ ኣብዚ ክመጹ ዘይከኣሉ ኣሕዋትና እግዚኣብሔር ኣቦ፣ ካብ ቤት እግዚኣብሔር ንባርኾም ኣለና። መንፈስ ቅዱስ፣ ቃልካ ልኢኽካ እግዚኣብሔር ኣቦ፣ ካብ ዘለዎ እግዚኣብሔር እስኻ ከተናግፎ እግዚኣብሔር ኣቦ፣ ልቦም ክትመልኦ እግዚኣብሔር ኣቦ፣ ብቓልካ ንልምነካ ኣለና። መንፈስ ቅዱስ፣ ካብ ዘለዎ እግዚኣብሔር ንሕና ኣይንፈልጥን እግዚኣብሔር፣ እግዚኣብሔር ብሕማም ኮነ እግዚኣብሔር ብጥዕና፣ ብብርታዐ ኮነ ብድኻም እግዚኣብሔር ኣቦ፣ ኣብ ዘለዎ እግዚኣብሔር ኢድካ ግን ዓባይ እያ እግዚኣብሔር ክትረድእ እሞ ርድኣዮም። መንፈስ ቅዱስ፣ እስኻ ረዳኢ ኣምላኽ ኢኻ እሞ ተባረኽ። እግዚኣብሔር ኣቦ፣ ከም ምምጻእና እግዚኣብሔር ኣቦ ስለ ዘይገበርካና ተባረኽ። እግዚኣብሔር ኣቦ፣ ብቓልካ መሊእካና ኢኻ እሞ ተመስገን። እግዚኣብሔር ኣቦ፣ ንዓኻ ምርኻብ ኮይኑልና እሞ ሎሚ ምሸት ተባረኽ። እግዚኣብሔር ኣቦ፣ ኣብ ዝመጽእ ሰሙንና እግዚኣብሔር ባዕልኻ ባርኸና፣ ሓልወና። እግዚኣብሔር ኣቦ፣ መንፈስካ ሃበና፣ ሰላምካ ድማ ኣውርደልና። እግዚኣብሔር ኣቦ፣ ኣብ ንኸዶ፣ ኣብ ንሰርሖ፣ ኣብ ንወጾ እግዚኣብሔር ኣቦ፣ ባዕልኻ ቀድመና እስኻ። ቃልካ ይቐድመልና፣ መንፈስካ ይቐድመልና። ሃሌሉያ። እስኻ በይንኻ እግዚኣብሔር ኣብ ህይወትና ተገዛእ፣ ተረኸብ። መንፈስ ቅዱስ እሙን ኢኻ፣ እዚ ክትገብሮ ድማ ስለ ትኽእል ኣሚንና እግዚኣብሔር ኣቦ ተመስገን ንብለካ ኣለና። ተመስገን ስለ ኩሉ ነገር፣ ስለ ተፍቅሮ ወድኻ ጎይታና የሱስ ክርስቶስ ኢልካ ኣሜን። ብሰላም እግዚኣብሔር ኪዱ።